ቅዱስ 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 እግዚአብሔር አምላክና ዝነበርካ ዘለኻ ኩሉ ሕሊፍካ ድማ ንዘለዓለም ዓለም ትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለዓለም ዓለም ተመስገነ ይሁን። ስለ አምላክነትካ ስለ ፈጣሪነትካ ስለ ጎይትነትካ ቅዱስ እግዚአብሔር አምላክና ነኽብረካ ንመስግነካ ነገልግለካ ንግዛእካ ፍግም ኢልና ድማ ንሰግደልካ ሰዓት መዓልቲ ዝባረካልና ንስኻ ኸሞ ሰዓት ዘምሸት እዚኣ ድማ ባረኸልና ጸሎትና ለመናና ስኻ ትሪኦ ስኻ ትቕበሎ ግበረልና ንመሃሮ ቃልካ ድማ ንገድኻ ዘትሕዘና ብመንፈስ ዘዕብየና ኣብ ክንዲ ሓደ 30-60 ሰነፍረ ዘፍሪ ግበረልና ወዲሰብ መወዳእቱ እንተፀበቐ ኣምላኽና መወዳእታና ድማ ኣፀብቐልና ንዓለም ሰላም ንዛ ዘለና የሃገር ሰላም ንሃገርና ንህዝብና ንጎራብትና ኣብ መንጎና ሰላም ሃበና ኣውደ ዓመትና ባርኻልና ቅድሰልና በዓለ መንፈስ ቅዱስን ማብድሓነ ሰላም ኣብፅሐና ሰላማ ጀሚርካ ብሰላም ኣፈፅመና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና ኣብ መንጎና ሰላም ሃበና ኣብ ሕማም ዘለው ፈውሰልና ሓዘን ዘለው ፃና ንዓልና ተጨኒቆም ዘለው ርህወሎም ጠምዮም ፀምዮም ዘለው ንስዓዮም ስጋ ነብሲ ተኣስሩ ተሓዮም ዝበሉ ኣክቦም ኣብ ፀባን ዘለው መሰሮ ፍጠረሎም ዝወፈሩ ድሓን እትወልና ዝገሹ ድሓን መለሰልና ኩሎም ወሊድና ንዕብዮም ዘለና ወዳቶም ኣወልዶም ዓበይቶም ንኣሽቶም ባረኸልና ንዓኻ ዝኾኑ ግበረልና ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለልና ብኢድ መላእክቲ ክሃልወና ነዚ ጉባኤ እዚ ድማ ጉባኤ ቅዱሳን ግበረልና ኣብ ሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለመሃበና ንሕናን ዝበደልና በደሎም ከም ዝሓደግናሎም በደልና ንዓሳና እንደገልና ክፋድሕና እናንበረ ፈተና ይተትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። ኣውዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕዝና ድንግል ኢኸ ብስጋኹን ድንግል ኢኻ እግዚአብሔር ፀዋት ወይታ ሰራዊት ሰላም ለክለኹ ንስካዋ ንስብርክቲ ይኽፍረከ ርስኩም ርኸም ትጸጋ እግዚአብሔር ምሳኺ እዩ ኦፍስት ደስ በልኪ ሕጠትና ሰሪልና ነፍት ወድኺ ኢየሱስ ክርስቶስ መንታና ምሕረት ለምንልና አሜን። ታዊ ስርግጂና አምላክን መድኃኒ ኢየሱስ ክርስቶስ ካኒከ ካና ሰራያት ያደምሳሲ አበሰውሉ ደብሩ ከሰት ይብርሃን አንተም አብየ ቀናት ወይ ዲያቆናት ቁራን ሻርጎ ጸናት በስምኩም ክንፍታኑን ጻነ ይረሰንስ ብሉዋን ስማት ዚዮ መሐረነ ክርስቶስ መልአክ ሰጥተተ ዚዮ መሐረነ ክርስቶስ ዚዮ መሐረነ ክርስቶስ ዚዮ መሐረነ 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 ክርስቶስ ከመውን በእንተ እግዝእትነ ማርያም መሐረነ ክርስቶስ መልአክ ሰጥተተ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ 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 ክርስቶስ ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይና ኣብ ልዕሊ ኩልኹምን ኣብ ልዕሊ ዘለና የቦታን ዕፅፍን ድርብን ኮይኑ ይውረድ። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቃብርን መፈፀምታ ሰዓት መዓልትን እያ ከምኡውን ድቃስ ኣምሳል ስለ ዝኾነት ከም መወዳእታ ግዜ ዕድመ ሰብ ትቁፀር ናይ ምስጋና ጸሎት ሰናይ ነገር ንዝገበረልና ይቅረ ባህሊ እግዚአብሔር አቦን ጎይታና አምላክናን መድሓናን ኢየሱስ ክርስቶስ ነመስግነሎና ሰዊርና ሮዲእና ይሓልውና ነቅሪብና ተቀቢልና ተማዕቁምና ናትና ክሳዳ ሰዓት እዚኣ እውን ኣብፅሕና እዩ ሕጂ በዛ ዓዲስ ዕለት እዚያን ብኩሉ ዘመን ህይወትና ብፍፁም ሰላም ክህልወና ኩሉን እግዚአብሔር አምላክና እንድምነለና ወጎይታና እግዚአብሔር ኩሉ ትሕዛቦን ጎይታና አምላክናን መድሓናን ኢየሱስ ክርስቶስ ልዕሊ ኩሉ ግብርን ምንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻውን ስለ ዘቕረብካናን ተቐበልካናን ስለ ዘዓውካናን ዘጥማዕኻናን ክሳዕዛ ሰዓት እዚኣ እውን ስለ ዘብፃሕኻና ነመስግነካ ኣለና ጎይታ ይቅረ በለና ኣብ ቀርሰብ ስለ ዝንልምነካ ኣለና ካብ ምሕረትካ እውን ደልለና ነዛ ቅዱስ ዕለት እዚኣን ኩሉ ዘመን ህይወትና ንኣኻ ብምፍራቅ ብፍፁም ሰላም ክንፍፅም ሃበና ኩሉ ቅንኣትን ኩሉ መከራን ሕቡእን ክብርን ዝኾነ ኩሉ ግብሪ ሰይጣን ምክሪ ክፉኣት ሰባትን ምልዓል ፀላን ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ብዘት ዘለና የቦታ እውን ኣርሕቕ ዝጥዕምን ዝዓሽን ኣዘና ተመንን ቅሪትን ኩሉ ሓይሊ ሰላም ክረግፅ ስልጣን ዝሃብካና ንስኻኻ ካብ ኩሉ ክፉ ኣድሕነና ባላሃና እምበርና ፈተና ይተእትወና ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ መንቲ ፍቅሪ ሰብ ኢሉ ዝገበሮ ምሕረትን ርቕረታን ምሳኻ ማዕረ መኸውም ዝኾነ መንፈስ ቅዱስን ምስጋናን ፅንዓትን ብኡ ዘለካ ለምን ኩሉ ሰዓን ንዘለዓለም ዓለም ኣሜን። ናይ ንስሓ መዝሙር 51 ወኣምላክ ከምሳለኻ መሓረኒ ከምቲ ዓብይ ራእይኻ ኣበሳይ ደምስስ ካብ ኣበሳይ ፀቢቅ ክሓፀበኒ ካብ ሓጢአተይ ናፅረኒ ኣነ ኣበሳይ ይፈልጥ ኣለኹ ሓጢአተይ ኩሉ ግዜ ብቅድመ እዩ
زربها صعد بردخان صونكا تركب سانا ناخا طري بدلكو او كنيخا كي غوركو نو بابسات ولدكو نيك ابحات ياتنستن انن حق او استيقات دليو ابو انتو مهرن نمتو صرس سم عزاز بين كبرتكو صدوس ابني تنزغت قد قينا صنت حغوساس بحتان حغوسنا اسمع ان غص كابحات ياتي كولو نبزل عبساي وندمس سو املاح طري لب فطر لي صن منفس كاو استعدس كاب غد كاي دربيني حغوس مدحان كامل سلي بفقادنيا منفس وندغفن مغدخان مفرس خمرم يه حتى أنا بواهم لس إياه أملاك مدحني كابدا دم أملاك فني لساني صدق حالد كتب له إياه قويتها في مسكانا خنا قرص خنا فريق كفت مسوعة بهاب لك كان أنت زي كونس مغرب كل كان رن مسوعة مراريت وقاني خامو مسوعة أملاك صور منفسي وأملاك نصبرن كنت قطن لبعيت ونعوني خا نتيم صدق سناي قبر الله مكاتيات إرسالم ندى شعب مسوعة صدق بزحر مسوعة بملء مسوعة بحك بلك أيو شو عم مسوي خا راح وقرب الكأيم محل لويا صلت كذا كاسن كرسان قسين أملاخين مسكان أقرب له حتياتي كحد قال لك إلمنو قال هيوت يسمع لنا أبي دكتور صقاب مزامر كتعدل لنا ده أبي دكتور صقاب أبونا يتتعمن يا بزا أنت أشميد اللهم يتتعمن يا هراي دحان ممر تخم مريم تدالي مال لو قبلوا خمين هاي راح لله مرحبا مجدد فصلوا بينهم مزمور 130 رزنت 130 حدن مامر سارة 130 كلتن بروفيسور كفلاي 133 تمنيت 134 أنا هوس داي 137 أباشي 138 أبي مرقيتا 240 حدن رزنة دقنا 240 كلتن ممر سارة 240 شدشتن بروفيسور كفلاي 240 شوعتن تمنيت 240 شمونتن أبي مرقيتا قال هيوت يسمع لنا مزمور 140 شمونتن هاليلويا نእግዚአብሔር ካብ ሰማያት አመስግንዎ ኣብ ኣርያም አመስግንዎ ኩልኩም መላእኽቱ አመስግንዎ በዘለኹም ሰራዊቱ አመስግንዎ አትን ፀሐይን ወርሕን አመስግንዎ አቱም ብርሃት ከዋኽብቲ አመስግንዎ አቱም ናይ ሰማያ ሰማያትን ኣብ ልዕሊ ሰማያት ዘለኹም ማያትን አመስግንዎ ንሱ ዓዚዙ ተፈጢሮም እዮም እሞ نسم እግዚአብሔር يመስግንዎ ንዘላለም ዓለም አቆሞም ዘይሐልፍ ሕግኻ ኣሃቦም ንእግዚአብሔር ካብ ምድሪ አመስግንዎ አቱም ገበላት ባሕርን ማዓምቕን ኩልኹም አቱም ሓውን በረድን ኣሳሒታን ግመን ቃሉ ተስልጥ ህበብላን አቱም ኣኽራንን ኮረቢትን ኩልኹም ፈረይታ ኣዋምን ጽሕድታትን ኩልኹም ኣራዊትን ኩላትኩም እንስሳን ለመም እትብሉን نفرت عوافن نجستات مدرن كلاتكم أحزابن مسافنتن كلاتكم فرت مدرن أقبازن قرازتن عبيت مسناششو سمو بين العلي وقرمو قبل علي سماين مدرني مو نسم እግዚአብሔር يمسجنو نهزبون قرنا على على سلازي كلهم قدسانو دك إسرائيل يتزقربو حزبي يمسجنو الله هاليلويا جس እግዚአብሔር ቅዱስ ኃያል ቅዱስ ያው ዘይመውት ወንጌል ሉቃስ ምዕራፍ 2 ካብ ቁጥሪ 25 ክሳብ 32 እነሆ ድማ በኢየሩሳሌም ስምዖን ዝበሃል ሰብኣይ ነበረ ሰብኣይ ጻድቕ ንኣምላኽ ዝፈርህ ንጽናዕ እስራኤልን ጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚአብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ በመንፈስ ከዓ ናብ ቤተ መቅደስ መጽ ወለዱ ነቲ ኢየሱስ ሕፃን
كم سرعاتك قبر لمساعته وسمان دم عبيد خوفه نعملاكم كم زلنا بلباركه وقوي ثاينة عذاب مقلاص برهان حزب خاسر ألوان كبرت خونا بقدم كله الزرد على خيو مدحانك عينتي كابر آيات حج خمس زرابقان باريقا بسلام تفان وإخابله بسقانا نبجابير أملاق يكون أمين أو كرسس أملاق نام سراب بخان منفذ قدسن لمن كل سعن سجدل كارلنا آمين آمين. أباهما بممر ክፍልታት ጸሎት መምህር ሳራ ፈራይ መምህር እነሆ ኣብ ቅድሚ እቲ ቁኑዕ ፈራዲ ክቃወም ተዳልየን ኣለኹ። እቲ ኣብ ምግጋይ ዝሓለፈ ህይወት ዕድመይ ንኩነኔን ንፍርድን ብቑዕ ስለ ዝኾነ ብብዝሒ ኃጢአተይ ርዕድን እንቅጥቅጥን ኣለኹ። ግን ከ ነፍሰይ ገና ኣብ መሬት ነብሪ ክሳብ ካብ ሃለኽስ ተነስሒ። ምክንያቱ መሬት ኣብ መቃብር ኣይውድሶን እዩ። ኣብ ሞት ከዓ ዝዝክሮ የልቦን፣ ኣብ ገሃነሞን ዘመስግኖ የልቦን። እሞ ካብ ድቃስ ትሕኪት ተንሲእኺ ናብ መድህንኪ ብንስሓ ኦ ኣምላኸይ መሓረንን ኣድህነንን እናበልኪ ተማሕፀኒ። ስብሃት ለአብ ወወልድ ወመንፈስ ቅዱስ አሜን آمين. መዋዕል ሰብ ዘይወድእ ፕሮፌሰር ክፍላይ መዋዕል ሰብ ዘይውዳእ እዚ ዓለም እዚ ከዓ ንዘለዓለም ዝነብር እንተዝኸውንሲ ነፍሰይ ንጹር ዝኾነ ምክንያት መሃለወክ ነይሩ። ግን ከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳዕን ስጋኺ ከለኺ እንታይ እዩ እትህብዮ መልሲ? ኦ ክርስቶስ ኣምላኸይ أغريتا በቲ ኣዝዩ ዘፍርሕ ፍርድኻ እስንብድ ነቲ ዘለዓለማዊ ፍርድኻ እንብርካኽ በቲ መለኮታዊ ነፀብራቃዊ ብርሃንካ እንቀጥቅጥ ኣለኹ። ኣነ ሕሱን ድኑስ ኣብ ዓራተይ ደቂሰ ዘለኹ ኣብ ህይወተይ እውን ዘይግድስ ዝኾንኩ ናይቲ ተቐባል ቀረፃ እምነት ምውሳድ ኣፍ ልበይ እናወቃዕኩ ኦ ኣምላኽ ኣነ ገበነኛ እየ እሞ ይቅረ በለለይ ይብል ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሜን። ኦ ንጽሕቲ ድንግል ሙሉእ እሺ ኦ ንጽሕቲ ድንግል ናባርያኺ እቲ ቁልጡፍ ጽላል ረድኤት ከዘርጊሕኪ ነቲ ኣብ ሕልናይ ከም ማዕበል ዝጋማጠል ክፉእ ሓሳባት ካባይ ርሕቕዮ ነታ ሕመምቲ ነፍሰይ ብኸንትነት ኣዝዩ ሃለዋታ ጠፊእዋ ኣሎ እሞ ናብ ጸሎት ምንቕቓሕን ኣበግስ እያ። ምክንያቱም ንስኺ ከኣሊትን ምሕረት እትልምን ኣላይት ኣደኒኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ ጸሎት ምስጋና አሜን። ወጌታ በዛ ለይቲ እዚኣ ንዓሞ ረዘነት እሺ ከመይ ውዒልኩም? ወጌታ በዛ ለይቲ እዚኣ ንዓሞ ዘይ ሓጢኣት ክንሓድር ሃለወና። ወኣምላኽ ኣቦታትና ንስኻ ብሩኽ ኢኻ በረከትካ ኣዝዩ ብዙሕ እዩ። ቅዱስ ስምካ ንዘለኣለም ክብሪ ዝመልኦ እዩ ኣሜን። ወጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኩነልና። ኣዒንቲ ኩሉ ንዓኻ ይፅበያ ኣለዋ። ንስኻ ከዓ ኣብ እዋኑ ምግቢ ትህቦም። ኦ ኣምላኽና መድሓኒና ኦ ተስፋ ኩላ ወሰናት ምድሪ ስምዓና። ወጎይታ ንስኻ ኢኻ ካብ ዝዓለየት ዘለኣለም ተድሕነና ተዕቁበናን ኣሜን። ወጎይታ ብሩኽ ኢኻ እሞ ፍርድኻ መሃረኒ። ወጎይታ ብሩኽ ኢኻ እሞ ሓቅነትካ ርዳእኒ። ወጎይታ ብሩኽ ኢኻ እሞ ክብርኻ ኣብርሃለይ። ወጎይታ ምሕረትካ ንዘለኣለም ይነብር። ወጎይታ ንዓይኒ ተግባር ኢድካ ካብ ወለዶ ናብ ወለዶ መዕቆብየ ስለዝኾንካ ኣይትንፀገኒ። ወጎይታዬ ንዓኻ በዲለ እሞ መሓረንን ንነፍሰይ ኣድሕናን እናበልኩ ፅሊ ኣለኹ። ወጎይታዬ ኣባኻ ተወኪለ ኣለኹ እሞ ኣድሕነኒ።
ፍቃድካ ክገብር ከዓ መሃረኒ ንስኻ ኣምላኸይ ፍልፋሊ ህይወት ኢኻ ብብርሃንካ ድማ ኢና ብርሃን እንርኢ ምሕረትካ ናብቶም ዝፈልጡኻ ክብርካ ከዓ ናብ ቁኑዓት ልቢ ትምፃእ ፀጋን በረኸትን ምስጋናን ብሓቂ ናትካ እዩ ብቅድሚ ዓለም ዝነበርካን ንዘለኣለም ትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓን ንዘለኣለም ኣሜን ልዑል ጎይታ ብኣኻ ምእማንን ንስምካ ምዝማርን ሰናይ እዩ እሞ ምሕረትካ ብፀፅባሕ ሓቅነትካ ድማ ለይተለይተ እዘንቱ ኣሜን ውዳሴ ስሉስ ቅዱስ ሳሙኤል ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ምውታት ዝተንስአ በምስጋና ናብ ሰማያት ዝዓረገ ኣብ የማን ኣቦ ዝተቐመጠ ኣብ ሕያዋንን ሙታን ክፈርድ ከም ብሓዱሽ ክመጽእ እዩ ጎይታ መሐረና ስሉስ ምስጋና ካብን ወድን መንፈስ ቅዱስን ሎምን ኩሉ ሰዓት ንዘለኣለም ኣሜን ወስሉስ ቅዱስ መሐረና ወስሉስ ቅዱስ መሐረና ወስሉስ ቅዱስ መሐረና ወጎይታ በደልና ይጸብ ወጎይታ ኃጢአትና ሓደገልና ጎይታ በደልና ይጸብጽበልና ወጎይታ አበሳና ይቅረበለልና ወጎይታ ንዑማት ካብ ፀሓዮም ሞት ትቅዱስ ስምካ ኢልካ ፈውሶም ወጎይታ ነቶም ዝመቱ ኣቦታትና ኣዴታትና ኣሕዋትና ንሓትና ከዓ ነፍሶም ኣዕርፍኦ ካብ ኃጢአት ንጹህ ዝኾንካ ጎይታ መሐረና ካብ ኃጢአት ንጹህ ዝኾንካ ጎይታ ርድኣና ልማናና ከዓ ተቀበለልና ክብርን ምስጋናን ፍጹም ማዕርግን ቅድስና ንዓኻ ይግባእ ኣሜን ጎይታ መሐረና ጎይታ መሐረና ጎይታ ባርከና ወጎይታ ብቁዓት ግበረና ምስጋና ከምዚልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፍቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና እንደገልና ክፋድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦዝት የማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ሕና ክደንገል ኢኺ ብስጋኹን ደንገል ኢኺ ኣደ እግዚአብሔር ፀዋዕት ጎይታ ሰራዊት ሰላም ለክልኹ ንስኺ ከዓ ንስ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ክሰረየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ምስጋና ለቅድስት ድንግል ማርያም ትምኒት እሺ ከመይ ምስኹም ምስጋና ንቅድስት ድንግል ማርያም ኦ ቅድስት ምልእቲ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ ምእንቲ ኃጢአትና ክሓድገልና ናብ ፍቅር ወድኺ ጸሎትና ዕርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ ንኃጢአት ነፍስና ሓዲጉ ምሕረና ናብ ጎይታ ለምንልና ኦ ቅድስት ድንግል ማርያም ወላዲት ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ኃጢአት ክጽግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ተኣምነት ኣማላዲት ኃጢአትና ምእንቲ ክሓድገልና ተዘከርና መቶ ጸሎት ሃይማኖት ትርሓስ አቤት አላሁ ከመይ ውዕልኩም ኩልኩም ስድራ መተው ጸሎተ ሃይማኖት ኦ ኣደ ሓቀኛ ብርሃን ኣኽብረኪ ኦ ቅድስት ድንግል ወላዲት ኣምላክ መድሕን ዓለም ስለ ዝወለድክና መጺኡኻ ንነፍስና ስለ ዘድሓነና ነመስግነኪ ኦ ጎይታ ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሓዋርያት ንጉሶም ንሰማዕታት ኣኽሊሎም ንጻድቃን ዕልልትኦም ንቤተ ክርስቲያን ጽንዓት ንሓጢያን ሕድገት ብሓደ ዝመለከቱ ስሉስ ቅዱስ ነብስርን ንሰግድሉን ነኸብሮን ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርኸና ኣሜን ናይ ሃይማኖት ጸሎት በምርጌታ ቃል ሕይወት ይስማዓልና ናይ ሃይማኖት ጸሎት
ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስ ህሉ ብዝኾነ ወልዳ ኣብ ዋህድ እውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ ዓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንስአ ብኽብሪ ናብ ሰማይ ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ ንመንግስቱ እውን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታንን ንዘለዓለም ዓለም ዝመጽእ ህይወት ተስፋ ንገብር ኣሜን። ጎይታ ጸሎትና ሰሚዕካ ኃጢአትና ሃደገልና ክርያላይሶን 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 ላይሶን ክርያላይሶን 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 ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስናኻን ምልኣትን ንኩሉ እትመልኽ እግዚአብሔር ኣቦ መሓረና ጎይታ ሰራዊት ኣምላኽ ኃይልታት እንሳና ኹን ምክንያቱ ብግዜ ሽግርናን ጭንቅናን በተካኻ ረዳእ የብልናን ኣምላኽ ኣበና ሕደር ንበለና ቅረተ ምሕረት ግበረልና እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ጉህድን ዝኾነ ሓጢኣትና ምእንቲ እቲ ኣብ ልዕልና ዝስመ ቅዱስ ስምካ ኢልካ ጎይታ ይቕረበለልና ጎይታ ከም ምሕረትካ ደኣ እምበር ከም ተግባርና ኣይኹን ጎይታ ብቕዓት ግበረልና አምላክነ بكما عبسنا أملاكنا وعقوبك مع بسان
ጎይታ ቡቅዓት ግበረና ምስጋና ከምዚልና ክንጽልብ ሰማያት ትነብራ እንካይ ቀደስ መንግሥትኻ ትምጻእ ፍቃድካ እንታ ሰማይ ከምኡ ዕለት ምግብና ለማሃበና በደልና ንአውሳና እንደገና እኳ ድኽነና እምበር ኣብ ፈተና ይተእትወና መንግስትን ኃይልን ኃይልን ክብርን ንዘለዓለም ናትካ ኢማ እደ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ናኸደንገል ይኸይ ብትጋ እግዚአብሔር ተባዖት ጎይታ ሰራዊት ካብ ኣንስቲ ብርክቲ ኢኺ ፍረከርስኩም ብኽዩ እግዚአብሔር ምሳኺ እዩ ኦ ፍስሕቲ ደስ በልቲ ኃጢአትና ክሰርየልና ነፍቲ ወድኸ ኢየሱስ ክርስቶስ ምንታና ምሕረት ለምንልና እምያን ናይ ንስኻ ጸሎት ኦ ጎይታ ኣብዛ መዓልቲ እዚ ኣብ ቅድሚ ባርኹም በዓል ሓሳብኹም ብኩሉ ህዋሳትና ዝሓጣና እዩ ንስኻ ርኅሩሕን መፍቀር ሰብን ስለ ዝኾንካ ምንቲ ትቅዱስ ምካልካ ጣዕረቐና ንሕደገልና ወአምላኽ ብሰላም ክንሓድር ሰላማዊት ዘይተሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላእን ክህልወና ከዓ ናይ ሰላም መልኣክ ቃል ኣኸልና ብፀጋን ብርህራይን መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሪኻ ምስ ዝኾነ ህይወት መንፈስ ቅዱስን ምስጋና ይግባአካ ሕጂ ንዘለዓለም ዓለምን እምين ድሕሪ ነፍሲ ወከፍ ሰዓት ዝፅለ ጸሎት ብጎይታ መሓረና ምሕረትካውን ኣብዝሓልና ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ክብረት ስገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ሰናያት ተመላእኻን ርኅሩሕን እቶም ኣነ ዝቐዳማዮም ሓጢአተኛታት ትምሕር ንሓጥቢ ንስሓ ተመሊሱ ብህይወት ክነብር እምበርመቱ ዘይትደሊ ምንቲ ጽበዮም ዘሎ ተስፋ ሰማያት ክረኽቡን ኩሎም ናብ ድሕነት እትዕድም ወጎይታ ኣብዛ ሰዓት እዚኣና ኩሉ ሰዓታትን ድማንና ተቐበል ህይወትና ቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትና ነንጽህ ትምኒትና ምንስመር ሕማምና ፈውስ ኃጢአትና ሓደገልና ካብ ኩሉ ክፉዕ ሓዘንን ስቅያትን ብርዳእና ህልውናም ክነቀብ ብቅዱሳን መላእክትካ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለዓለም ብሩኽ ኢኻ ኣሜን ወጎይታ ብቕዓት ግበረና ምስጋና ከምዚኢልና ክንጽሊ ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምታ ኣብ ሰማይ ከምኡ ድማ እምድሪ ይኹን ናይ ዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንእሳና ደገልና ኣብ ክፉእ ድሕነና እምበር ኣብ ፈተና ይተእትወና መንግስትን ኃይልን ክብርን ንዘለዓለም ናትካ ኢማ ኣሜን ወዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብክናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚአብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኺ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ቃለ ህይወት ይስማዓልና ተጸለየ ጸሎት ዝተማለለ ምህልላብ ቅድሚ እግዚአብሔር ዓሪጉ መዓት ዘቁርር ምሕረውት ዘውርድ ይግበረልና ኩልኹም ህዝበ እግዚአብሔር ነዚ ቅድስቲ ቤተ ክርስቲያን ትህቦ ናይ ዓርቢ ጸሎተ ሰርክን ከምኡውን መጽናዕቲ መጽሓፍ ቅዱስ ንምክትታል ግዜኹምን ስራሕኩምን ኣወሃሂድኩም ብኣንቃድዎን ብጥባትን ትከታተልዎ ዘለኹም እቲ ክሳብ ሰዓት ብደሓነ ሰላም ዓቂቡ ብከምዚ ቅዱስ ኣገልግሎት ክንራኸብ ቅዱስ ፈቃዱ ዝኾነልና ፈጣሪና ኣምላከ ቅዱሳን ናይ ባህር ምስጋና ይብፅሓዮ ንኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለው ራህዋ ሰላም ቅሳነት ዕረፍቲ ሃቦ ኣብ ቤት ማእሰርቲ ንዘለው ምውፃሓራ ይፍጠረሎም ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም ኣብ መሪር ሓዘን ንዘለኹም ከዓ ደበሳ ቅዱሳን ይደብስኩም ንኩላህና ከዓ ዘስተውዕል ኣእምሮ ሂቡ መወዳእታና የፀብቐልና ሎሚ ከም ፍቃድ እግዚአብሔር ንሪኦ መልእኽቲ ሐዋርያ ቅዱስ ጳውሎስ ናብ ሰብ ኤፌሶን ምዕራፍ 5 እዩ ክልተ ኣርእስቲ ኣለዎ ካብ 1 ክሳብ 21 ብብርሃን ክርስቶስ ተመላለሱ ዝብል ኣርእስቲ ኣለዎ ካብ 22 ክሳብ 33 ከዓ ብዛዕባ ሰብኣይን ሰበይትን ብዛዕባ ቅዱስ ቃል ኪዳን ዝምልከት እዩ ስለዚ ብሰላማ ጀሚሩ ብሰላም ክፈጽመና ናይ እግዚአብሔር ቅዱስ ፍቃድ ይኹነልና ከተንብቡ ከተንብባ ዝጠዕመኩም ወይ ምልክት ግበሩለይ ወይ ብድምፂ ሓብሩኒ ኣራይ ኣነ ኣቦና ሙሉለኹም ኣራይ ሙሉ ሓብትና ትምኒት ኢድካ ሓፍ ኣቢል ከለኺ ኣባነ ኣራይ ካብ 1 ክሳብ 21 ሓብትና ትምኒት ካብ 22 ክሳብ 33 ከዓ ሓብትና ሙሉ ኣራሽ ቀጽለ ትምኒት ሓብ
بسم الله والابن والمنفس ቅዱስ አሜን። ኤፌሶን ምዕራፍ 5 ደጊም ከም ፍቁራት ውሉድ ሰዓብቲ ኣምላኽ ኩኑ ከምቲ ክርስቶስ ዘፍቀረኩም ነፍሱን መባእን መስዋዕትን ገይሩ ንኣምላኽ ንምዑዝ ጨና በጃና ዘሕለፈ ከምኡ ብፍቕሪ ተመላለሱ ከምቲ ንቅዱሳን ዝግብኦም ምስጋና ደኣምበር ምንዝርናን ኩሉ ርክሰትን ወይስ ስስዐ ኮቶ ኣይሰማዕኩም ዘሕፍር ወይስ ዘረባዕሽነት ወይስ ዘይግባእ ዋዛውን ኣይሰማዕኩም ኣመንዝራ ዘበለ ወይ ርኩስ ወይ ስሱዕ ንሱ ድማ መምለኽ ጣዖት ኣብ መንግስቲ ክርስቶስን ኣምላኽን ርስቲ ከምዘይብሉ ትፈልጡ ኣለኹም ብሰር እዚ ኣብቶም ደቂ ዘይምእዛዝ ቁጣዓ ኣምላኽ ይወርድ እሞ ሓደ እኳ ብኸንቱ ዘረባ ኣየስሕትኩም እምበኣርሲ ምሳታቶም ሕብረት ኣይሃለኹም ፍረ ብርሃን ብሰናይ ዘበለን ብጽድቅን ብሓቅን እዩ ቀደም ጸልማት ነርኩም ይኹም እሞ ብጎይታ ግና ሕጂ ብርሃን ይኹም ንጎይታ ዘሐጉሶ እናመርመርኩም ከም ደቂ ብርሃን ኮንኩም ተመላለሱ ግንሕዎም ደኣምበር ነቲ ፍረ ዘይብሉ ግብሪ ጸልማሲ ኣይትሕበርዎ እቲ በኣታቶም ብሕቡእ ዝግበር ንምዝራቡካ ነውሪ እዩ ግናኸ እቲ ጉሁድ ዘበለ ንሱ ብርሃን እሞ ኩሉ ዝግናሕ ዘበለ በቲ ብርሃን ይጋሃድ እዩ ስለዚ ከዓ ኣታ ደቂስካ ዘለኻ ንቓሕሞ ካብ ሙታት ተንስእ ክርስቶስ ከዓ ከብርሃልካ እዩ ይብል እምበኣርሲ ቅንያት ክፉእ እዩ እምበኣርሲ ቅንያቱ ክፉእ እሞ ግዜ ዓዲኩም ከም ለባማት እምበር ከም ዓያሹ ዘይኮነ ከመይ ብጥንቃቐ ከም እትመላለሱ ተመልከቱ እምነቲ እቲ ፍቓድ ጎይታ እንታይ ምዃኑ ኣስተውዕሉ እምበር ዓያሹ ኣይትኾኑ ዝርገት ኣለዎ እሞ ብወይኒ ኣይትስከሩ ግናኸ ብመዝሙርን ምስጋናን ብመንፈሳዊ ቅኔን ብልብኹም ንጎይታ እናቐኒኹምሉን እናደረስኩምሉን ንሓድሕድኩም እናተዘራረብኩምን መንፈስ ይምላእኩም ንኣምላኽን ነቦን ስለ ኩሉ ነገር ብስም ጎይታና ኢየሱስ ክርስቶስ ኩሉ ሳዕ እናመስገንኩምዎ ንሓድሕድኩም ብፍርሃት ክርስቶስ እዙዛት ኩኑ ቃል ህይወት ይስማዕልና ሃብትና ትምኒት አሜን ሃብትና ሙሉ ቃል ህይወት ይስማዕልና ንሓድሕድኩም ብፍርሃት ክርስቶስ እዙዛት ኩኑ ከምቲ ክርስቶስ ርእሲ ማሕበሩ ዝኾነ ንሱ ምድሓን ስገብኡ ከዓ እዩ ሰብኣይ ከዓ ርእሲ ሰበይቲ እዩ እሞ ኣተን ኣንስቲ ከም ንጎይታ ጌርክን ንሰብኦትክን ተኣዘዝኦ ክሳብ ስንሳት እያ ክሳብ መጨረሻ ክሳብ 28 ክሳብ 33 ከምቲ እታ ማሕበር ክርስቶስ ማሕበር ንክርስቶስ እትእዘዞ ከምኡ ድማ ኣንስቲን ሰብኡተን ብኩሉ ይተኣዘዝኦም ከምቲ ክርስቶስ ንማሕበሩ ዘፍቀረ ኣቶም ሰብኡት ኣንስትኹም ኣፍቅሩ ክርስቶስ ብቃሉ ገይሩ ብምሕፃብ ማይ ምስ ሰፅረያ ምንቲ ክቅድሳ ርስሓት ወይስ ዕጣር ወይስ ገለ ነዚ ዝመስል ዘይብላ ብዘይ መንቅብ ቅድስትን ክብርትን ማሕበር ገይሩ ንዕኡ ምእንቲ ከቕምዋ ኢሉ ርእሱ በጃ ሃበ ሰብኡት እውን ከምኡ ነተን ኣንስትኹም ከም ስግኦም ገይሮም ከፍቅርዎን ይግብኦም እዩ ሰብ ንስግኡ ይምገቦን ከናኾኖን እምበር ሓደ እኳ ዝፀልኦ የልቦን ኣካላት ስግኡ ስለ ዝኾንና ክርስቶስ ከምኡ ንማሕበሩ ይከናኸና ኣሎ ስለዚ ሰብኣይ ኣቦኡ ነዲኡን ሓዲጉም ሰበይቲ ይለግብ ክልቲኦም እውን ሓደ ስጋ እዮም ዝኾኑ እዚ ምስጢር እዚ ዓብይ እዩ ኣነ ገና ብናይ ክርስቶስ ማሕበሩን እብሎ ኣለኹ ንስኻትኩም እውን ከምኡ ነፍሲ ወከፍኩም ነታ ሰበይቱ ከም ነፍሲ ገይሩ የፍቅራ እታ ሰበይቲ ንሰብኣያ ትፍራሕ እዩ ስለ ቃላት ምስጋና ቃል ህይወት የስማዕልና እግዚአብሔር ዝተመስገነ ይኹን ኣራይ ዝኸበርኩም ህዝበ እግዚአብሔር ካብዚ ቀፂሉ ከምቲ ልሙድ ሓውና መምህርቲ ኽማርያም ጽማቑን ትርጉምን ናይዚ ምዕራፍ እዚ
ክገልጽልና ዮመ ስለዚ ዕድለኛታትና ዋላቶም ዝሓለፈና ተመሊሽና ምዕራፍ ክንደይ ኣብ ክንደይ ዕለት ነይሩ ክንረኽቦ ስለዚ ንኽእል ነቶም ዝሓለፈናውን ሓሊፍና ከይበልና ግዜ ብዘዝረኸብናሉ ክንሪኦ ሕጂ እቲ ኣውደ ምህረት ንሓውና መምህርቲ ማርያም መንፈስ ቅዱስ ዝዛረበሉ አንደበት ኣብ ልሳኖም ክቐምጥ ንዓና ንኹላህና ከዓ ዘስተውዕል ኣእምሮ ዝዓቁር ጦጦ ልቢ ዘተግብር ሰናይ ህሊና ክወሃበና ናይ እግዚአብሔር ቅዱስ ፈቃድ ይሁነልና። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አቦታተይ ካህናት ካብ ሓጢአተይ ፍትሑኒ ተሳተፍቲ ናይዚ ጉባኤ ኣብ ጸሎትኩም ዘክሩኒ። ሓራይ እምበኣር ሎመዓልቲ ከም ፍቃድ እግዚኣብሔር ምዕራፍ 5 ክንርኢ ኢና። መልእኽቲ ሐዋርያ ጳውሎስ ናብ ሰብ ኤፌሶን ምዕራፍ 5 ኢና ክንርኢ። ይረኣየኩም ኣሎ ዶ? ድምፂ ስማዕ ኣሎ? ኦኬ ቴንክ ዩ። ሕጂ ከምቲ ኩሉ ግዜ ንገብሮ ማለት እዩ በቲ ሕቶታት ክንጅምር ኢና። እዚአን ሕቶታት እዚአተን ክንምልስ እንተደኣ ክኢልና ወይ ከዓ ናይ ፅቡቅ መረዳእታ ኣለና ማለት እዩ። ነዚአን ፍቅሪ ኣምላኽ እንታይ ባህርያት እዩ ዘለዎ ሕጂ በቲ ሕቶታት መልክዕሲ እቲ መልእኽቲ ክርዳእና ይኽእል እዩ ማለት እዩ። ከዓ ስለምንታይ ኢና ካብ ሓጢአት ክንርሕቕ ዘለና ብብርሃን ምምልላስ እንታይ የጠቃልል ግብርታት ፀልማት እንታይ እዩ ግብርታት ብርሃን እንታይ እዩ ግብርታት ፀልማት ከዓ እንታይ እዩ ማለት እዩ። ብጥመብ ድመላለስ ከም ዘለና ብኸመይ ንፈልጥ እንተዳኡ ለና ተፀጊዕና ኣለና ማለት እዩ። ብመንፈስ ምስ እንመልእ ወይ ከዓ እንምላእ እንታይ ኢና ንኸውን። ሰብኡትን ኣንስትን ማዕረ እዮም። ኣብ ምንታይ እዮም ማዕረ ኣብ ምንታይ እዮም ማዕረ ኣብ ምንታይ እዮም ከዓ ዘይማዕረ ክንርኢና። ማዕረ ከዓ ኣይኮኑን ኣብ ምንታይ እዮም ከዓ ማዕረ ዘይኮኑ። ሰብኡት ሓደ ሓደ ገለ ነገር ይደልዩ ኣንስቲ ከዓ ገለ ይደልያ። ሕጂ ሳተን ከዓ እዚአን ከዓ ክልተ ነገር ክንፈልጥ ይግባአና ማለት እዩ። ሃረ ጳውሎስ ባዕሉ ክምህረና እዩ ከምዚ እዩ ዘድልየ ንሰን ንስኻትኩም ከዓ ከምዚ እዩ ደድልየኩም ንዑ ከዓ ካብቲ ካብ ኣንስትና ንረኽቦ ንሳተን ከዓ ካብ ሰብኡተን ዝረኽብኦ ማለት እዩ። ኣብቲ መእተዊ እንታይ ድብለና ሐዋርያ ጳውሎስ ንፅዋዓት ብዝበቅዕ መገዲ ክንመላለስ ይምሕፀነና። ንፅዋዓት እንተዳ ተፀዊዕካሲ ብኸመይ ዓይነት ኢኻ ክትመላለስ ተለካ ኢሉ እዩ ዝምዕደና ማለት እዩ። ብሓድነት ብንፅህና ክንመላለስ ከም ዘለና ድሕሪ ምግላፁ ብፍቅሪ ብብርሃን ብጥበብ ክንመላለስ ከዓ ደጊሙ ይምሕፀነና። ከም መምርሒ ድማ ነቲ ኣብ ነንሕድሕድና ዘሎ ሓላፍነት ኣንስትን ሰብኡትን ይገልፀልና ማለት እዩ። ፍልልዩ እንታይ እዩ ዘራኽቦም ከ እንታይ እዩ እንታይ ከ እዩ ኩሉ ነፍሲ ወከፍ ክገብር ዘለዎ ኣንስቲ እንታይ ክገብር ኣለዎን ኣሰብኡት ከዓ እንታይ ክገብሩ ኣለዎ ማለት እዩ። ብዛዕባ እታ ዓባይ ፍቅሪ እውን ሓሰበ ወይ ከዓ ኣስተንተነ ይብል። ንሳ ከዓ ጎይታ ንቤተክርስትያኑ ዘለዎ ፍቅሪ እያ። ጎይታ ንቤተክርስትያኑ ዘለዎ ፍቅሪ ምክንያቱ እታ ፍቅሪ ጎይታን ቤተክርስትያንን ምስ ሰብኣይን ሰበይትን ከመይ ገይሩ ከም ዝተኣሳሰርዩ ክምህረና ማለት እዩ። ንኣምላኽ ዝመስሉ ሓድሽ ሰብ ወይ ከዓ ደቁ ምስ ንኸውን ንኣምላኽ ንመስል ማለት እዩ። እዚኣቶም ንሕና ንዕኡ ንመስል። ኣምላኽ እንታይ ምገበረ ወይ ከዓ መታ ንሕና ከምኡ ንክንከብርሲ እንታይ ምገበረ ፍቅሪ ክርስቶስ እዚ ክንሪኦ ኢና። ፍቅሪ ክርስቶስ ከመይ ይመስል ወይ ከዓ ፍቅሪ ኣምላኽ ከመይ ይመስል ብዘይ ቅድሚ ኩነት ንዓና ከፍቅረና ከሎሲ ብደይ ቅድሚ ኩነት እዩ። ንሓጣን ክፀልየ ወይ ከዓ ነቶም ዝስዕቡኒ ወተን ከዓ ነቶም ዝሰምዑኒ ከፍቅሮም ገለ ዝብል ኣይኮነን። ብዘይ ቅድሚ ኩነት መስዋእቲ ኣለዎ። ፍቅሪ ኣምላኽ መስዋእቲ ኣለዎ። መስዋእትነት እዩ። ደረት የብሉን
دايما دايلو زغبر إخا فليت زغبر إيه مخناتو دحر خونات زمات أيكون مالتي تعمج أنا زبلو ذلو أينا نأملاخ زمسجنن أبكني يتقبل الناس زلو مسوات مالتي زخانة يكون ولا وداسي عند حر كوينون نعم خفر ورد أبي مرقيتا يسمع له أبي مرقيتا يسمع له connected عجد حنا نأملاخ زمسجنن أبكني تقبل الناس زلوون مسواتيو أمونغو قدسانن زتصوع زي قبا ويك أمونغو قدسان كتصوع زي قبا إذا كأتي إكاي قبر مالتي كل رخص سسعة رسيئنات عشنات منزرنا زربان زي أروم لاقتن ويك أنت عارف فقري زغانة مالتي إذا كأ نتي أمونغو قدسان كتصوع زي قبا مخناتو نحنا قدسانين ترى أناتو كويناتي ترى كريستيان كويناتي إذا نقدر زي كنقبر زي قبعنا سباتين مالتي خمس نقبر تدعى لنا خا كاو كن إلا لنا مالتي وتر مسكانا محب نقدسان زخصبهم إيو معناته كل جزء أم مسكانا ترى الله كاسي نعخا من مليشي مسكانا زو الصغير كوي كأم من مليشي أو أقتله تحجز تدقف مالتي بفقري زتقلت مالتي كذا مسكين كلا خاسي سائلك وداسي خونتو دي كونس نايب حق بفقري زتقلت كذا مسكين يقبعك خنا مسكين كلاتنا يقبعنا كابز كل حاتيات الترحق قالو كالق مخنيات كأ تسفى رستي منقست أملاخ مراسي وانا تسفى سلزلنا عنا نعو كنبرينا خاني كاب كل حاتيات كنرحق نفتن مالتي ولود تراي مخانجن كمزي إزولنا سسعة نعيت عمني بعين السجا مرأي أملخوت أوت إيو ولود تراي مخانجن إزي كبرنا إكلن كل نجارات نقبر لنا مالتي انت رأس الساعة نعيت عمني بعين السجا مرأين ترى خوينسي إذا أمل خطأ تيزبلو سالساي مخنيات كا قطع أملا مخنيات كا أنت داري حكاسي السو حماق نجار تري كوينس ولا حدا صبق نجار كقط مكا أي كلين بدل ويجبن أنت تزاريبك زوردك مقطعات مالتي سيطان نخفتنا زقبرو مسارحي متلال زي انت سرحنا سيطان كأتن سلستين كم مجمر تازنا برعين سقع حجون زلوائين يتاللك يفتنك دحرك أي خصك معناته ولا تحقن حاسة حويسو إذا تاللك معناته فرق حاسة فرق حق انت الأخوين ناسي زي حقن الكاس ملو حق إذا هون الكافات أوتوماتيك دحرك يفتنك مسودا كاشعوها كتملس كم زيت الجيرو يخصك مالتي دك أملاخ دينا ويس دكي زي مئزاز تادي مئزاز ناي أملاخ كم زي مخانا مالتي معناته تئزاز توهيبو إيو أدام ويك أدامن هيوانن تئزاز سلازة أحاسيهم كازو كلنا نحنا زوردنا مالتي نحنا قلنا بلين كنقبر هايكونا نحنا نقزار سنة حجون كومينا نقبر ذلنا أين إزازنينا ذلنا مالتي كم قدم كم دك أملاخ ويك أخ محدشتي ولودات مالتي حدش سمتن برهان يخوم إزولنا ورحي مسحاي أجي أمونغو مريتن أمونغو صحين ورحن تر أمونغو أتيات مريت يتسلمت مالتي نحنا خاكم إيو أمونغونا أمونغو أملاخن كال نجارات تر أتيناسي يتسلمتها نمو كن رأي عين خيلن كاو خا نرحق مالتي أتي كم دك أملاخ متن تقبلنا فر منفس قدوس أب كل إزولو سناي جبري سناي مقبار تدالو أو اشتغل كل جزء دلوك تكون علىك تبدأ جاو تجبر خاء صدقي كنا زبالة نجار كتجبر دلي مهنيته أبكر مخان حركات إمكاس أدل ثلاثة هي بكاسي نصدق أنها تجبر جبره ويك دليو كل جزء حق دليا مسراب كيا أكال عيا مهنيته حق أنت الأرخيب كيا أبقى أنا أكال عيا كل جزء سبعة أتزارب أمنت كافلت فلوتو تن كل جزء نبلن كأجي إنك أمنت كا ويك هياو كن نبرلو مالتي نأمنت كادما مهارو هنجي know your faith live your faith and teach your faith نتم دك نحن مهرم كل الناس يزين عن مالتي know your faith live your faith and teach your faith هنجي أمنت كافلتو أمنت كنبرلو ويك هياو سلزخونه إن أمنت كخاني مهارو مالتي انت عديت فلت هون كان عديت قبر هون كاجن كتمهورون عيت خيلني خا ماتيوس معرف حمشته كاب دي 10 4 10 شدشن تعيز بلنا
ንስኻትኩም ብርሃን ዓለም ኢኹም ኣብ ክረን ዘላ ከተማ ክትከወል ኣይትኽእልን እያ መብራህቲ ኣብ ቤት ንዘሎ ኩሉ የብርህ ከብርህ ኣብ ቀዋሚ ቆንዴል ክስቀል እምበር ኣብ ትሕቲ ከፈር ከንብርዎ ኣየብርህን እዩ ወይ ከዓ ኣየብርህን እዩ እንተ ደኣ ተሓቢኡሲ ከብርህ ኣይክእልን እዩ ስለዚ ኩሉ ግዜ ቁልዕ ክኸውን ኣለዎ እቲ ሓቂ ከዓ ልክዕ ከምኡ ክኸውን ኣለዎ ማለት እዩ ብጎይታ ቅቡል ዝኾነ ነገር ክንፈልጥ ኣለና እንታይ እዩ ዝግባአናን እንታይ ኢና ክንገብር ዘለናን እንታይ ኢና ክንገብር ዘይብልናን ክንፈልጥ ኣለና ምስ ግብሪ ወይ ከዓ ምስ ግብሪ ፀልማት ሕብረት የብልናን ፀልማትን ብርሃንን ሕብረት የብሉን ኣብ ካልኣይ ቆሮንጦስ እዩ ከዓ ዝብለና ፍቅዲ 14:15 እንታይ እዩ ዝብለና ምስቶም ዘይኣምኑ ማለት እዩ እዚ ፀልማትን ብርሃንን ዝብሎ ደሎ ምስቶም ዘይኣምኑ ኣብ ሓደ ኣርዑት ኣይትፀመዱ ማለት ንፅድቅን ሓጢኣትን እንታይ ያራኽቦ ወይስ ንብርሃንን ምስ ፀልማት እንታይ ሕብረት ኣለዎ እዚኣ ተኣኽለና መስለኒ 15 ከዓ እንታይ ትብል ክርስቶስ ምስ ብልያል እንታይ ምስምማዕ ኣለዎ ወይስ ንኣማኒ ምስ ዘይኣማኒ እንታይ ግደ ኣለዎ እዚ ኩሉ ግዜ ገለ ነገር ካልእ ነገራት ወይ ናይ ካልእ ስብከታት እንተ ደኣ ሰሚዕናስ እንታይ ኣለዎ ናይ ካልእ ሙዚቃታት እንተ ደኣ ሰሚዕናስ እንታይ ኣለዎ ካብ ኩሉ ግዜ ድብላዓና እንታይ እንዳ በርበረ እንድሕር ውዒልካሲ በርበረ ጨኒኻ ክትመፅእ ናትናን ከለና እንታይ ኣለካ ናብ ካልእ ዝኸይድ ደይናትካ ይናትካኒ ስለዚ ኣብዚኣ ከዓ ሃዋርያ ጳውሎስ ኣፀቢቑ እዩ ዝገልፃ ዘሎ ፀልማትን ብርሃንን ዋላ ሓንቲ ርክብ የብሉ ስለዚ ንሕና ክንጥንቀቕ ይግባአና ማለት እዩ ናይ ሓቂ ባህርያቶም ምእንቲ ክግለፅ ብርሃን ኣብርሃሎም ነቲ ነገርሲ ናይ ብሓቂ መታን ክግለፅ እንተ ደኣ ኩሉ ኮይኑ ክበርህ ኣለዎ ነቲ ፀልማት ኣቃላዕዮ ወይ ከዓ ኣግህዶ ሓቂ ዘይኮነ ክትዛረብ ይግባአካ እዩ ማለት እዩ ግብርታት ፀልማት ዘይፈርዩ ብሕቡእ ዝግበሩ ማለት እዩ ምክንያቱ ፀልማት ነይሩ እንተ ደኣ እቲ ብርሃን ተኣልዩ ፀልማት ይኸውን እንተ ደኣ ብርሃን ኣሎ ከዓ እቲ ፀልማት ይጠፍእ ማለት እዩ ክትዛረቡምን ዘሕፍሩ ነገራት እዮም እዚ ከዓ ክትገብሮ ጥራሕ ዘይኮነሲ ክትዛረበሉ እውን ዘፀይፍ ነገራት ስለዝኮነሲ እንታይ እዩ ዝበሃል ምግባሮም ጥራይ ዘይኮነስ ዋላ ክትዛረቦም ዘፀይፍ ካብ ባህሊኡስ ደጋሚኡ ዲና ንብል ሕጂ ነዚ ነገራት እዚ ንሕና እውን ክንዛረበሉ እውን የብልና ክንገብሮ ጥራሕ ዘይኮነስ ዋላ ክንዛረበሉ እውን ክንሓስቦ እውን የብልና ብርሃን ናብ ዓለም መፀ ሰባት ግና ተግባራቶም እከይ ስለ ዝነበረ ኣብ ክንዲ ብርሃን ፀልማት ይፈትዉ ነበሩ እዚ ከዓ ንኩላትና ኢና ሓደ ንክልተ ኣይኮነን ወይ ከዓ ንኣዳም ከምዚ ዝገበረ ኣይኮነን ንዓና ንኩላትና ኣብዚ ዘለና ማለት እዩ እከይ ዝገብር ዘበለ ኩሉ ንብርሃን ይፀልኦ እዩ እከይ ዝገብር ዘበለ ንኩሉ ንብርሃን ይፀልኦ እዩ ምክንያቱ እቲ እከይ ነገር ኣብ ፀልማት እዩ ዝኸውን ብርሃን ዓለም የለን ምስኡ ማለት እዩ ተግባራቱ ዘይቀላዕ ከዓ ናብ ብርሃን ኣይኣቱን እዩ ኣብ ዮሃንስ 3 ካብ ፍቅዲ 19-20 እንታይ እዩ ዝብለና እቲ ፍርዲ እዚ እዩ ብርሃን ናብ ዓለም መፀ ሰብ ግና ግብሮም ክፋእ ስለ ዝኾነ ካብ ብልሓንሲ ፀልማት ፈተው ክፋእ ዝገብር ዘበለ ብርሃን ይፀልዩ እዩ እሞ እቲ ግብሩ ምእንቲ ከይዝለፍ ናብ ብርሃን ኣይመፅእን ተደኣ ሓቂ ኣለና ኩሉ ግዜ ኣብቲ ብርሃን ኣለና ማለት እዩ እንተደኣ ኣብ ሕማቅ ነገራት ኣለና ከዓ ኣብ ፀልማት ኢና ንገብሮ ወይ ከዓ ኣብ ፀልማት ኢና ዘለና ማለት እዩ ኣምላኽ ነቶም ዝደቀሱ ዘይኣመንቲ ማለት እዩ ካብ ምዉታት ከነቕሑ ወይ ከዓ ከኣምኑ ይፅውዖም ኣሎ ብርሃን ሓድሽ ሰብ ሓድሽ ሂወት ዘለዎ ኣብ ብርሃን እዩ ዝነብር ድማ ይህቦም እዚ ከዓ ኣብ ኢሳያስ 60 ካብ 1 ክሳብ 2 ኣሎ እሰን ክንርኢና ብርሃን መፂኡ ክብሪ ኣምላኽ ከዓ ወፂልኩም እዩ እሞ ተንስኡ ብርሂ እነሆ ፀልማት ንምድሪ ጣቃ ድማ ንህዝብታት የገልብዎም ግናኸ እግዚኣብሔር ኣብ ልዕሊኺ ክወፅእ ክብሩን ኣብ ልዕሊኺ ክርአ እዩ ምስኣ ትኸይድ ደላ ከዓ እታ 26-19 ደላ ምዉታት ህያዋን ክኾኑ ሬሳታት ክትንስኡ እዮም ኣውሊዕካ ኣውለይ ብርሃን እዩ ምድሪ እውን ንምዉታት ከተውፅኦም እያ እሞ ኣቱም ኣብ ሓመድ እትነብሩ ንቑሑ እልል ከዓ በሉ ይብለና ከም ደቂ ኣምላኽ መጠን ብጥበብ ክንመላለስ ኣለና ምክንያቱ ንጥበብ ከዓኒ እንታይ ኢና ክንልምና ክንሓትት ኣለና ማለት እዩ ብልክዕ ብትግሃትን ተጠንቂቕካ ክትገብር ኣለካ
بتخال متن نفس وكف كابتي التبجخايو جزية بمعدان نتي جزيتي خاء بمبجاو كاب أقداو حتياتن سيطانن كتوت صعر كل جزيسي قال سنا مش سيطاني الأنبر مساب أيكونن سلازي نوعو كان لليو قبعنا نحر أقول لنا حاك نوت علنا ويكا كاو هنرحق علنا مهنات فتنا يتأتونا لنا أملاحنا لمنسي ناوز وسد نقرات انتر قالوسي كاو كنرحق قبعنا مالتي فقد أملاح أب كل جزين بوتان كنتاتن مرداء يدلين will this glorify the Lord حج كن حاتت كلنا لنفسنا سي ناس كله نقر نقبره مالتي إذا أسين أملاح تحقو سودو زاد قبره دلوخو نا أملاح تحقو سودو عند حد يتحقو سكوينة أملاح عند حد دي حقو سالله هنا نتانا قرتيا كن قدفا يقبعنا مالتي إذا خاب بمنفس مملأ يمتص معناته بمنفس ترى ملائكة ناي منفس راح يخسرح منفساو زخون راح يخسرح بخالق تدعت ملائكة خاني ناي كال نقراتي خا تسرح مالتي فللي أمونغو بويني زتملأن ويكا عشنة مالتي أمونغو بمنفس التملأن من ملاس ويكا بطبب مالتي انت خلتي يسي هذا سخرام سب اتي اسي زي كون الزارب زلوستي وشط زلو مستئي زعير له مالتي تتصرفوا دي تحمع زغبرو دي نسوس لازم وري هذا بمنفس زملأ ግን انت اريناسي አቦታትና انت ام زبلو انت ام زارو لا زادلو طعم زارب كل ጊዜ ተዛረቡ ንትብለሉ ምክንያቱ በት መንፈስ ቅዱስ የም ዝዛረቡ ወይ ከአዝመልኡ ማለት በመንፈስ ዝተመለአ በመንፈሳዊ ቃላት ይዛረብ ወትሩ ምስጋና ይህብ ببرحان أملاح يقعز بزعبا يحواتو خاي حل كل جزي حاليت الله نعيت عمل نزبل يلن تخاليت تأزاسي نا أملاح تقدمي تزبل أفتاماتيوس أسران كلتن كاب سلسان شعاتن سكا سلسان شعاتن دلاسي تقدمي تن أملاح بخلو كتفكرون بخلو لبخا بخلو حلناخا بخلو هوات كحتا كورونا أملاح تخاليت خا نبس أي كاسي ويكا نحاو خاسي كم نفسك أفكرون مخناتون نبسكا كل جزي تحلق زياتول تعبايت أساس عب حقي عينتي يا إلو مسحاتو إزي إزولو مالس يوسس كأ نزقاوهر أملاخ بمولو لبخان بمولو نفسخان بخلو حسابات كان أفكرو إزيئا تعبايك قداميتي تأزاز إيا تخالئيت خاء نبتايكا كم نفسخا أفكرو إيا تبل سلازي كمزي بمنفس زمال أسب إزي يرئي مالتي كل جزي حاليو تالو ناتو ترح يكون يحسب ناي سدرو يحسب ناي حواتي يحسب ناي كل سبق يحسب كمتين قويتانا اتأزوزو سبيتي رأسي سبعي رأس سلازوهاني بخلو نسبتكن تعززو لحان زي إنا بعشق قد فلومي كريستوس رأس بتغسيان أنن مدحانين إيو بخمي كم دخونا ها رئينا بتخريستيان نكريستوس اتجزأ إيا ويكا اتأزاز إيا جزءات بارنت زي كونس جزءات بفقري حجي إزي إتي مجزاء مالسي بحيلي أيكونان بفقري كم تغرستوس نبتكرشان زفكرا نأنستهم أفكرون حجي سي أبوناهم هرقلو بوب شنورة نا بوب شنورة بوب يوسف أمبا يوسف قبلو خلوسي ناي أصبؤت يخبد مغنياتو كتفكر سي بطعم خبيدي مغنياتو كم تناي كريستوس نبتكرشان زفكرات نوعو كتفكر بطعم خبيدي نستجن زتوهبن مئزات صراحيو يبلو موني ناي كلاتنا خبيدي جن كتفكر كمزي عينت فقري مغنياتو هيوتو زحالة فلا ترى أخوينتي نحنا حاسوبتي إن هيوت كنحلف يقبعنا مالتينا نسنا كريستوس نبتا خريستيان رئسو هابا ويكا حالي في الله يموت الله مالتي بمحتاب بماي كقدسان كان تهان ويكا بتمكات بقالو نزازي تمكات مالتي نتا قرماويت بيت كريستيان نرئسي كقربا متان نابو متان كقربا مادا وي أتار زي بالله عندي حاليتي مالتي نعم بكل جزء سلاز حتى الله ولا حنتي نجر ولا أتارون كلوا آيدوليون قدستي بزي أبد كم زي يريز حالي الله مالتي أنصحها وقدسها هذا الحين بلوخا نزي كل نجر كاب عسي الجسوي مهناتنا ثابت كريستيان سلاز حالي الله مالتي نانستم كأ أكلاتكم أفكروان كم أكلاتكم أفكروان إتينا سبيتو إذا فكرتي نرأسي يفكر إذا قاعد تأزازي يعني بحكي نحط تفكركم كان سبيتها نفس خاخ أو كان رأس خاخ تفكر ذا الخان سجوا زفتون
ዝከናኸነ እንደኣ እምበር ሓደ እኳ ንስግኡ ኣይፀልእን እዩ። እዚ ከዓ ድሌተን ኣማልኡለን ማለት እዩ። ድሌተን ንበዓል ቃል ኪዳንኩም ኣማልኡለን። ዋላ ሓንቲ ትንታነ ደድልያ ኣይኮነትን መስለኒ። ከምቲ ጎይታ ንቤተክርስትያን ዝገብረላ ንሕና ኣካላት ሰብነቱ ክርስቶስ ኢና እሞኒ ከምኡ ክንገብር ይግብኣና። ሰበይትን ሰብኣይን ኣብ ቃል ኪዳን ሓደ ይኾኑ ልክዕ ከምቲ ክርስቶስን ቤተክርስትያን ሓደ ዝኾኑ። መውስቦ ክበሃል ከሎ ቅዳሴ ፍቅርን ሕውነትን ስኒትን ዓብይ ምስጢር እዩ። እዚ ከዓ እቲ ናይ ብሓቂ ምስጢር ዝኾነ መውስቦ ሓደ ኣካል ዝገብረና ከዓ ንሱ እዩ። እዚ ከዓ ኣምላኽ ባዕሉ ዘቆሞ እዩ፣ ሰብ ዝገበሮ ኣይኮነን ማለት እዩ። ብክርስቶስን ብቤተክርስትያንን እተመሰለ ምስጢር እዩ። እቲ ምስጢር ቃል ኪዳን ዝብል ብክርስቶስን ብቤተክርስትያንን እተመሰለ እዩ። ብመንፈስ ቅዱስ እተቀደሰ ሰብኡት ክብረት ይደልዩ። ኣብተን ሕቶታት እንድሕር ኣስተውሂልኩም ኮንኩም እንታይ እዮም ዝደልዩልና ነርና? ኣንስቲ ከዓ ፍቅሪ የድልየን። ክብርን ምስጋናን ንእግዚኣብሔር ኣምላኽና ይኹን። ፀኒኢልኩም ስለዝሰማዕኩም ንኻ ኣብቲ እትገብርዎ ጸሎት እግዚአብሔር ፀኒኢሉ የስማዕኩም። ይቀኒየለይ ኣበይ መርጌታ ቃለ ህይወት የስማዓልና ሓውና መምህር ተኽሉ ቶም ሰማዕና እውን ቃለ ህይወት የስማዓልና ሕራይ ናይ መዝሙር ግዜና ኣኺሉ ኣሎ። ንመዝሙር ዝተዳለኹም ምልክት ግበሩለይ። ማለት ተዳለ ተዛሊ ኣነ ኣለኹ ሕራይ ተኸብተይ ሕራይ ካልኦት ገይረ ኣለኹ እኮ ሕራይ كده دحان ولا تمليتين زمرش برجيرة أعمل هبتي زمن وعرف زمرس نشوف اوكي لما يرسل زي فلت تحكي او تسعة مزمور ቦታትና ዘጽንሕዎ ቅዱስ ስርዓት ስጋይ ስጋኹም ጽቡቕ መስኻ አንባዓሉ ሓደ ዓብይ መስዋዕት እዩ። እግዚአብሔር ዘመን አገልግሎት ኪባር ሀብትና ትምኒ አራይና ባኺ ሞላ ሀብትና ቀጸለ أنا لا እግዚአብሔር ይባርክ ትምኒት አርተይ ከሐዳሽ ሚራይ አይፈለጥን ከፈተና እግዚአብሔር ሐቅሰኒ ያ ተበጀው ላይ ትብል መዝሙር ተበጃው የትብል መዝሙር ከዘምሪ ታይዝ በለ ትዕግስትዮ ገሪሙኒ እንታይ ኮን ሓንሳብ ተጠፊያት እንታይ ኮን ሪኡለይ ዘፍቀረኒ ነዛርሱ ዘዋረደ ነትንዓይ ስግባእ ኣጻዕቲ ሓጢኣተይ ኩሉ ተቐቢሉ ኢየሱስ ሞተለይ ታይ ዝበለ ትዕግስትዩ ገሪሙኒ እንታይ ኮን ሪኡለይ ዘፍቀረኒ ንዓይ ዝግባእ መውፃዕቲ እናጠፍአትኒ ሕጃ ቀፅል ድሕን ፅቡቅ ኣላ ጠፊኣትን ፀኒሓ ነቲ ንዓይ ዝግባእ መግዛእቲ ሓጢኣተይ ኩሉ ተቐቢሉ ኢየሱስ ሞተለይ ነተን ፈልጠርቲ ዳው ንድሕሪት ኣሲሮም ናብቲ ብርሃን ቀይፁ ተፎኦም ገፊኦም ነቲ ብዝናም ክረምቲ ንምድሪ ዘጥለለ ሓሞት ታስተይዎ ፀሚኤን ናበለ
እዚ ኩሉ ዝወረዶ ምንታይ እዩ ከፊልዎ ንናይ ጎይታ ማተርኡ ናይ ዘላለም ህይወት ናይ ማደኹ እንታይ ዝበለ ትዕግስቲ እዩ ገሪሙኒ እንታይ ኮን ሪኡለይ ዘፍቀረኒ ነዛ ርእሱ ዘዋረደ ትናይ ዝግባእ መጻዕቲ ሓጢኣተይ ኩሉ ተቐቢሉ ኢየሱስ ሞተለይ ንሕማመይ እንተዘይሓሞ ጾረይ እንተዘይጸረለይ ንበደለይ እንተዘይሓድጎ ኢየሱስ እንተዘይሞተለይ እንታይ ምኾነት ናተይ ህይወት ብዘይናቱ ህላውነት ንዋዛ ኣይኮነን ተበጂውኒ ብዋጋ እዩ ዓዲጉኒ እንታይ ዝበለ ትዕግስቲ እዩ ገሪሙኒ እንታይ ኮን ሪኡለይ ዘፍቀረኒ ነዛ ርእሱ ዘዋረደ ትናይ ዝግባእ መቕጻዕቲ ሓጢኣተይ ኩሉ ተቐቢሉ ኢየሱስ ሞተለይ እንታይ ዝበለ ትዕግስቲ እዩ ገሪሙኒ እንታይ ኮን ሪኡለይ ዘፍቀረኒ ነዛ ርእሱ ዘዋረደ ትናይ ዝግባእ መቕጻዕቲ ሓጢኣተይ ኩሉ ተቐቢሉ ኢየሱስ ሞተለይ ንሕማመይ እንተዘይሓሞ ንጾረይ እንተዘይጸረለይ ንበደለይ እንተዘይሓድጎ ኢየሱስ እንተዘይሞተለይ እንታይ ምኾነ ዝናተይ ህይወት ብዘይናቱ ህላውነት ዋዛ ኣይኮነን ተበጂውኒ ብዋጋ እዩ ዓዲጉኒ እንታይ ዝበለ ትዕግስቲ እዩ ገሪሙኒ እንታይ ኮን ሪኡለይ ዘፍቀረኒ ነዛ ርእሱ ዘዋረደ ነቲ ናይ ዝግባእ መቕጻዕቲ ሓጢኣተይ ኩሉ ተቐቢሉ ኢየሱስ ሞተለይ ናይ ሓቂ እንትበት يغني دلتهاكم زماري ملاختي يسمع لنا ملاحظتنا بحكي مستر استناون كريستوسي نتا بيت خريستيان عطار ويرسحات ويكم زمسلن خير كبسي بدمو حاسبوناتو خمس جبرة حد خابتر استنانا يلومي زعب زمستر زعبي أنا جنا بكريستوسن ببيت خريستيانن مثل الله يلوتي تبجاونت حساب كندي مخانو يقالي سلنامو نايب حاكم مستمزمورنا زخيد قال هوتي يسمع لنا كم تخريستوس نما حبارو زفكرا اتم صوت انستخم افكرو مسبلا كريستوس بقالو غيرو بمحساب ماي مسصريا من انت قدسا رسحات ويس عطار وي قال نزل مثل زي بالله بزي منقب قدسن كبرتن محبر غيرو نوع من انت قومايلو رؤسو بجاء هذا ስለዚህ ታመዝሙርናት ተበጃውነት እንታይ ዝበለ ትዕግስቲዩ ገሪሙኒ ሐዋርያ ቅዱስ ጳውሎስ ምእንቲ ፈተውቱ ምእንቲ ሕያወት ምእንቲ ጻድቃን በጃ ዝሐልፍሲ ኣይምተሰአነ ንኸውን ኢሉ ማለት ንሕና ግን ጸላእቲ ኾለና ኢሉ ጸላእቲ ኾለናሲ ክርስቶስ ክሳብ ክንዲ ዘፍቂሩና እንታይ ኮን ሪእለይ ዘፍቀረኒ ነዛ ርእሱ ዘዋረደ እተና ዓይዝ ግባእ መቕጻዕቲ ሓጢኣተይ ኩሉ ተቐቢሉ ኢየሱስ ሞተለይ ቃለ ሕይወት የስማዓልና ደጊመ ሙሉ ሓፍትና
ናይ ብሓቂ ነዚ ተበጃውነት እዚ ካብ መጀመርያ ካብ ውድቀትን ስሕተትን ሰብ ጀሚሩ ነዚ ተስፋ እዚ ነዚ ተበጃውነት እዚ ክንበዩ ከለዉ ትዝመፅእ ህይወት ብተበጃውነት ምዃኑ ነቢያት ንዑ እንዳተነበዮም ፀኒሖም ጎይታ ንዑ ይፈፂሙ ሃዋርያት ከዓ ንዑዮም መስኪሮም ነዚ ተበጃውነት ማለት ኣብ ትንቢት ኢሳያስ 53 ካብ 3 እንታይ ዝብል ንዕቁን ብሰብ ድርቡይን ኢሉ በዓል ስቃይ ብሕማም ሉዱይ ከምቲ ኣብ ቅድሚኡ ገጾም ዝጉልበብሉ ሰብ እተዋረደ እዩ ንሕና እውን ገለኳ ኣየቋፀርናዮን ይብል ብሓቂ ንሱ ንሕማምና ፀሮ ንስቃይና ከዓ ኣብ ነፍሱ ፀዓኖ ንሕና ገና ከም ተወቅዐን ብእግዚአብሔር ከም ተቀዝፈን ከም እተዋረደን ጌርና ኣቋፀርናዮ እዩ ምክንያቱ ነፍሱ ንኻልኦት ዘድሕን ነፍሱ ዘየድሕን እንዳበሉ ኣብ መስቀል ከይተረፈ ሓለፍቲ መገዲ የባጭውሉ ነይሮም እዮም ካብቶም ተሰቕሉ እውን ንርእስኻ ድሕን ንዓና እውን ኣድሕነና እንዳበሉ የባጭውሉ ነይሮም እዮም ስለዚ ከዓ እዩ ንሕና እውን ኢሉ ከም ተወቅዐን ብእግዚአብሔር ከም ተቀዝፈን ከም ተዋረደን ጌርና ኣቋፀርናዮ ንሱ ግን ኢሉ ብሰሪ ገበና ቆሰለ ብሰሪ ኣበሳና ድማ ተኸትከተ ንሕና ሰላም ምእንቲ ክንረክብ መቕፃዕቲ ናብኡ ወረደ ንሕና እውን ብስምብራቱ ኢና ሓዊና ኢሉ ኣብታ መወዳእታ እቲ ንዓይ ዝግባእ መቕፃዕቲ ሓጢኣተይ ኩሉ ተቐቢሉ ኢየሱስ ሞተለይ ኩላትና ከም ኣባጊዕ ተባረርና ነፍሲ ወከፍና ነና መገዱ ዘንበለ እግዚአብሔር ከዓ ኣበሳ ኩላትና ኣብኡ ኣውደቆ ኢሉ መከራ ፀገበ ርእሱ ኣዋረደ ኣፉን ኣይከፈተን ከምቲ ናብ ማሕረድ ዝኽብከብ ገንሸል ከምቲ ኣብ ቅድሚ መቐስታ ስቕ ትብል በጊዕ ኣፉ ኣይከፈተን ስለ ቃላቱ እግዚአብሔር ዝተመስገነ ይኹን ትንቢት ኢሳያስ 53 ካብ ቁፅሪ 3 ክሳብ 7 ከንብብ ፀኒሐ ኣራይ ንመዝሙርና ምስ ቃል እግዚአብሔር እንዳተሓሓዝናዮ ይቅሬታ ባዕለይ ጀሚረዮ ሓብትና ሙሉክ ዝምሮ ኮላ ንሱ ገና ብሰን ገበና ቆሰለ ዝብል ኣብ እምሮይ ስለ ዝመፅአ ጀሚረ ናባኻትኩም ነቲ መዝሙርና ምስ ቃል እግዚአብሔር ነተሓሕዞ ምክንያቱ ከምቲ ኣቦታት ቅድስት ቤተ ክርስቲያን ዝመሃሩና ኩሉ ኣገልግሎትና ምንጩ ቃል እግዚአብሔር መዝሙርና ማህሌትና ቅዳሴና ናይ ጥምቀት ናይ ቀብሪ ናይ መርዓ ናይ ኩሉ ነገር ምስ ቃል እግዚአብሔር ዘይተሓዝ ወይ ከዓ አንጻር ቃል እግዚአብሔር ዝኾነ ኩሉ ናይ ቅድስት ቤተ ክርስቲያን ኣይኮነን ከሁሉ ይኽእል እዩ ከምቲ ፀህያይ ምስ እኽሊ ክርዳድ ምስ ስርናይ ዝመፅእ ክህሉ ይኽእል እዩ መለሊኡ ግን እሱ ይመስክነ ነዚ መዝሙርና ብቃል እግዚአብሔር ነተሓሕዞ ሓንቲ ደኽብል ኣቦና እግዚአብሔር ይደግፍኩም ኣቦና ብጣዕሚ ፅቡቕ ኣራይ ቀዳማየ ጴጥሮስ ምዕራፍ 2 ቁፅሪ 13 ምስጋብ 25 ድሓንቲ 13 ጥራሕ ተኣክል ምፀረፍዎ መሊሱ ዘይፀረፈ መከራ ምስ ኣፅገብዎ ከዓ ነቲ ብቕንዕና ዝፈርድ ደኣ ነገሩ ሓሊፉ ሃበ እምበር ዘየፋረርሐ ነታ ትዕግስቲ ከመይ ዝበለት ትዕግስቲ ትገልፅ እያ ብጣዕሚ ፅቡቅ ቃል ሂወት የስማዓልና ኣቦና ምስ ፀረፍዎ መሊሱ ዘይፀረፈ እግዚአብሔር መስገን እግዚአብሔር ይደግፍኩም ቃል ሂወት የስማዓልና ኣቦና ብመላከ ሰላም ሕራይ ካልኦት እንዳስተንተናዮ ትኽዝመር ኮሎ ሰለስተ ናብ መዝሙር ኣብ ንባብ ኣብ ትምህርቲ ኩሉ ሰለስተ እንተን ቀንዲ ክንሕዘን ዘለና እንታይ ዝብል ዘሎ ብዝተኻእለ መጠን ነዊሓ ዘሚራ ሓብትና ሙሉ ኣነ ግን ምስቲ ግዜና ምስታ ክሕዛ ዝኽእል ነታ ኣዝማጅ ጥራይ ሒዘ ካልኦት ልዕሊዑ ዕፅፊ ክትሕዙ ክትኽእል ኢኹም እዚኣታ ቀዳመይቲ ማለት እንታይ እያ ትብል ነይራ እታ መዝሙር ኢልና ምልስ ኢልና ክንሪኦ ከለና ካልኣይ ካበይ እቲ ምንጪ ካበይ ከምዚ ኣቦና ክነግሩና ዝፀንሑ ምስ ፀረፍዎ መሊሱ ኣይፀረፈን ስለዚ እቲ ከምዚ ስለ ዝበለትኒ ከምዚ ኢለያ ከምዚ ስለ ዝገበረ ከምዚ ገይረ ዝብል ብሙሉእ ክርስቲያናዊ መምርሒ ኣይኮነን ስለዚ ምንጪ ንብል ማለት እዩ ሳልሰይቲ ከዓ ንዓይ እንታይ እዚ መዝሙር እዚ ሓብትና ሙሉእ ናይ ብሓቂ ብጥብኣት ዘሚራቶ ግን ንዓይ ከ እንታይ ብግለይ
إذا مزمور زسي انتهي إذن سلست زين كل جزء كنا ننبب كنزمر كنقدس زوانا نقبر كلنا نزن سلست حرر حبتنا ملو إيه كحفا بالكلاخي نحجرين عن تبي نعم تو يا بنا سوري الراي أدينا ممر سارة وأبوي مرقيتا ፊልጵስዮስ ምዕራፍ 2 ካብ 6 ክሳብ 8 ዘላ ብዛዕባ ናይ ጎይታና ኢየሱስ ክርስቶስ ትሕትና ትገልጽ ንሱ ብመልክዕ ኣምላኽ ክነሱ ነቲ ማዕረ ኣምላኽ ኣብ 5 ደክ ጅምራ ኣዴና ቅሬታ ኣብ 5 ሕራይ እቲ ኣብ ክርስቶስ ኢየሱስ ዝነበረ ሓሳብ ኣባኻትኩምን ይሃልኩም ንሱ ብመልክዕ ኣምላኽ ክነሱ ነቲ ማዕረ ኣምላኽ ምዃኑ ከም ምምንዛዕ ኣይረኣየን መልክዕ ባርያ ወሲዱ ርእሱ ኣሕሰረ ሰቡን መሰለ ብንብረቱ ከም ሰብ ኮይኑ ተረኽበ ርእሱ ክሳብ ሞት ኣሕተሓተ ክሳብ ሞት ኣብ መስቀል እኳ ደኣ ተኣዘዘ الهوت يسمعلنا ነቲ ኣብ ኢየሱስ ክርስቶስ ዝነበረ ሓሳብ ኣባኻትኩምን ይሃለኹም ኢሉ ትተኸፈለልና ዋጋ ኣምላኽ እኳ ክንሱ ኢሉ ማዕረ ኣምላኽ እኳ ክንሱሲ ነቲ ማዕረ ኣምላኽ ምዃን ከም ምንዛዕ ኣይረኣዮን እዩ ንሱ ብመልክዕ ኣምላኽ ክንሱ ኢሉ ነቲ ማዕረ ኣምላኽ ምዃኑ ከም ምንዛዕ ኣይረኣዮን እዩ ሓደ ካብተን ናይ ቴዎሎጂ ትምህርተ መለኮት እቲ ሓድነት ማዕርነት ናይ ኣብን ናይ ወልድን መንፈስ ቅዱስን ከዓ ይጠቅስ ኣብ ትምህርተ ምስጢረ ሥላሴ ኣለዎ ማለት መልክዕ ባርያ ወሲዱ ርእሱ ኣሐሰረ ሰቡን መሰለ ብንብረቱ ከም ሰብ ኮይኑ ተረኽበ ዘእንበለ ኃጢአት ባህቲታ ዝብልዎ ማለት ርእሱ ክሳዕ ሞት ኣትሓተ ክሳዕ ሞት ኣብ መስቀል እኳ ደኣ ተኣዘዘ ነዛ ርእሱ ዘዋረደ እቲ ንዓይ ዝግባእ መቕፃዕቲ ኃጢአተይ ኩሉ ተቐቢሉ ኢየሱስ ሞተለይ ርእሱ ክሳዕ ሞት ኣትሓተ ክሳዕ ሞት ኣብ መስቀል እኳ ደኣ ተኣዘዘ ስለዚ ከዓ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም ኢየሱስ ምእንቲ ክንብርከኽ ልሳን ዘበለውን ንኽብሪ እግዚኣብሔር ኣቦይሉ ኢየሱስ ክርስቶስ ጎይታ ምዃኑ ክእመን እዩ ኣምላኽ ናብ ልዕሊ ኩሉ ልዕል ዘበሎ ካብ ኩሉ ስም ልዕል ዝበለ ስም እውን ሃቦይ ስለ ቃላቱ እግዚአብሔር ዝተመስገነ ይሁን አራይ ቃለ ሕይወት የስማዓልና ዴና መምህር ሳራ አራይ ካልኦት ተምልኹ በመርጌታ አራይ ሳሚ ቀጽል ኣብ ዮሐንስ ምዕራፍ 19 ካብ 9-11 ከንብቤት ከም ብሓድሽ ድማ ናብ መጋባያ ኣተወሞ ንኢየሱስ ኣተኸበ ይኸበሎ ኢየሱስ ግና ኣይመለሰሉን ጲላጦስ ከዓ ንኣይከ ኣይትዛረብንን ኢኻ ስቕለካን ክፈትሐካን ስልጣን ከም ዘለኒ ዶ ኣይትፈልጥን ኢኻ በሎ ኢየሱስ ከዓ ካብ ላዕሊ እንተዘይወሃበካስ ኣባይ ስልጣን ኣይመሃለወካን ነይሩ ስለዚ እቲ ኣባኻ ዘትሕዘኒ ሓጢአቱ ዝገደደ እዩ ኢሉ መለሰሉ እግዚአብሔር መስገን ቃለ ሕይወት የስማዓልና هو تجزاء خساب زقرم يلوك انتاي زبالة تعجستيو انتاي زبالة تعجستيو قريموني انتاي كون ري إلا يزفك أرني نزار أسو زواردة اتنا عايز قباء مقطعة حاتياتي كله تقبلو يسوس موت اللي سلازي تجزاء خساب زقرم يل بزح حبيلهم زمسوا سنبات سعيرو نقيسار قبري تخفليلو نبيت مقدس كفرسي ايلو انا نقوسي ايلو بزح كس خمس لو خلو ويتاقن حنت قال يملسن اتجزاي كساب زقرم يزول كم قرامو زتلعله اذا كله زخصو خازلو مكالا خل ملسخ تهب تفقيرك خلص وكادو اي تملسني خامس بولا يملسلون وا نعاي كي تملسلين دي انا قبل عليها سلطان علن انت اين مقبار قتلكان كما حركاني شعوب بيلاطس عقم خفلت مسمن الزاربالو خفلت من تخنسح من تخفلت قابل علي حايلي قابل علي سلطان زي توهبك قابل علي سلطان يبلكان كبرنا زخر سميخون قال لي وت يسمع لنا حاولنا دياكون ساميل راي كالوت هراي
ናይ ብሓቂ ኩሉ ግዜ ከነስተንትኖ ድኻምናን ሓጢኣትናን ዝተገብረልና ውዕለትን እናዘከርና ብኸምዝን ተስተንቲናዮ ናይ ብሓቂ ካብ ትቕኑዕ መገዲ ኣይክንለቐቕን ኢና እሞ ደጊመ ንሓብትና ሙሉ ዝማሬ መላእኽቲ የስማዓልና ቶም ሰማዕና እውን ዝማሬ መላእኽቲ የስማዓልና ሓውና መምህርቲ ማርያም ግሩም ገይሮም እዮም ገሊፆሞ ምናልባት ድሒርኩም ዝኣተኹም ኣብ ስራሕ ፀናሕኹም ዘይርከብኩም ተዳእ ሃሊኹም ሎሚ መልእኽቲ ሐዋርያ ቅዱስ ጳውሎስ ናብ ሰብ ኤፌሶን ምዕራፍ 5 ኢና ኣንቢብና ክልተ ኣርእስቲ እዩ ዘለዎ እቲ ቀዳማይ ኣርእስቲ ካብ 1 ክሳብ 21 ብብርሃን ክርስቶስ ተመላለሱ ይብል እቲ ካልኣይ ከዓ 22 ክሳብ 33 ሰብኣይን ሰበይትን ይብል በቲ ትርእስታት ብዙሕ በቲ ኣብ ኢድና ዘሎ ኣብ ቅልል ክብለልና ማለት እዩ ሓውና መምህርቲ ማርያም ከዓ ጽማቁን ከምውን ሙሉእ ትርጉም ናይቲ መልእኽቲ ክገልጹልና ጸኒሖሞ ካብዚ ዘስተንተናዮ ካብዚ ናይ ሎሚ ዘስተንተናዮ ዝተረዳእናዮ ወይ ከዓ ሕቶ ዝኾነና እንተሊት ግዜ ናይ ጉባኤ ንጉባኤ ክህቦ بحق نكاتاتولو تسانيحنا قرون قيروم يوم قليس أملنا أبوتات انتايلوم يترقموه أبوتاتنا انتايلوم قلسوه نزخول يوم قلسو الناس أنيحوم مالت حرايك سابت الدالو أبتا تقصى حدا أستنتنا أنا داقيم كم فقرات ولد سعبت أملاخ كنوي اجي اتا نتبي تحرك قصل زلانتا كم فقرات ولد داقيم كم فقرات ولد سعبت أملاخ كنوي بزخوانا ملكع سعبت أملاخ كنكون نخلينا مالد أبزي آي الوازو لغن كم فقرات ولد دك أبراهام بسقا دك أبراهام بإمنت دك أبراهام بجبري أبسلست أيام زفالاليو مالن سلازي اتوم دك أبراهام بسقا زخونو إمنت أبراهام زي حزو جبر أبراهام زي جبرو أبترست أبراهام جنة منقسة السماوات قد يبلون كميل وانجيلاوي كرسماتي وسام معرف شمونته بزحات كام مبرغن كام مسرغن كموسيوم أب منقسة السماوات أب حقفة أبراهام النساقون كقمة يومين اتوم دك منقسة جنا كابزي عدلزي وسع يومين ناب وسع سلمات كدربي يومين كابز خمسة سور النايل سلازي دك أبراهام بسجا دك أبراهام بإمنت دك أبراهام بجبري كاب أبراهام جزرت كاب أبراهام إمنت كاب أبراهام أريد تقبله أسر أبراهام زي سعبو زي أنك أبتقدني أبراهام مثل يبلهم دقيم كم فقرات ولد سعبت أملاك كنو سلازي فقرات ولد زبهالو انتاي زمالو يوم أسفيهم قال لي سوما من الوقت بحطو جميل وما تقدم يحطون لحد ذكرنا بزعبها فقر مسيوم فقر نبرت حطو مزيادة تحاحدت يعني دحر أركبنا له خينا وين دحر أستنتين داقيم كم فقرات ولد سعبت أملاك كنو سلازي نزا فقرات ولد تبل ممزانيتات حدا فقرات ولد بسقا فقرات ناي ولدو زيهم فقرات ولد يوم زبهالو انتاي زمالي يوم أبي يوحنس معرف أدما يوحنس معرف 4 قصر 10 حدا أتم فقراتي أملاح كم زغيرو خبا فقر الناس نحد حدنان كنفاقر يقبأنا عنتو باي بزعباب تقال كيدان كمهر خلو بونا ممهر تخل مريم اتزخبده كمتي كريستوس زفقرك غير كان بعل تقال كيدان كختفكر كبيد نغري جن بصقا املاح يكالل سلازي انت ايلو املاح كم زغيرو خاب فقر الناس نحد حدناون كنفاقر يقبانا سلازي اتي ناي سيطان مصحف انت ايزبل ادغز نزغبركاس هو زيو مالت
أملاخ زمهرنا جن كم تا أملاخ زفكرنا جرنا كم تزفكروه ما يكونن يوسف في حواته سلا زفكروه يكون نافكروه دانيال حواته سلا زفكروه يكون نافكروه نتفقر أملاخ نذكره مالت سلازي تقدميتي زيا مالتي تا ولود أملاخ تبلنا كلا آيتي أب قدامي بيتروس معرف هذا كاب خمس شخص أب سعسر شدشة أبي يزن ببزله أبتي ناي ريفرنس أب إيدنا زلوا أب سلفون نازلوا مسحاب كدوس أب تسرچ مسجبرنا بقليل زن ريان زلنا عند حراب أب سلفونكم كليك جركم وبتار سرچ لك تسريعا بعلى المسيان الله مالت أنا بعلي زواج أهواي يكونن أنا قدوس يومه قدوسان كونوا زبل صحف سلازلو كم تتصوعكم قدوس زخانة نسخاتكم ون بخل نبرتكم قدوسان كونوا سلازي تقدميتي كمتي أملاخ ذكرنا خوينا نخلوت كنفكر نسأل أثناون كنفكر تخلايتها كم تتصوعنا قدوس زخانة قدوسان كنكو بعد هناك قداسين خلينا بحلينا بقال بتكبر بزي عرفت تبقنا له نتز تبقنا نداس رجنا بحيل أملاخ نتز نانا قفنا نتز تبقنا نحسبنا إنا نبتقدسنا نبسح مالي زي أخاتها خلايتي نالبعد حليلكم زمساهم تليهم داقيم كم فقرات ولود سعبت أملاخكم هجي فقرات ولود زبهالو منين بزحاتنا أملاخ سعبوا اليوم ما مهران كينوم حلفت كينوم عليت كينوم نهيمانوت سبات كينوم كسعبوا أخو اليوم أبونات مال بعال أرجت انت أميلهم أمان مخانن أمون مخانن ببينهم هارستات يوميلهم أبونا بملاك سلا أمان مخانن أمون مخانن أمنت بزحات أمنت خوانو اليوم أمونات كن وحدات يوم نحن أمنت ترى زي كونس أمونات كن كوننا تسوينا مالك سلازي تخلعيتي قدوس مخاني كاسال سيتي أبز حلف سومن زرانايا أبي فيسون 4:3 كلتن جناخ خمت أملاخ بكريستوس يقرأ زباللكم نحد حدكم تلوهاتن تداناقزتن كونكم يقرأ تباها هالو فقرات ولود زبهالو يقرأ زبل أملاخ موصر زي ولا حتياتي سلازة حدا قال لي هابتي حويقن حدا معالت غلطة معالتي يبدلني صبغ مسيلوا يبدلني عاقمس يني يبدلوني لنا انتي مخان يقرأ تبهال تخنكوني سلازي اتقداميتي كم تزفكرنا تبجونا مفكر اتخلايتي قدوس مخان كسالسيتها هداقات مخان محارتي مخان يقرأ بهالت مخاني رابعيتي أب ماتيوس 5:48 مباركة خمت سمايا وبوهم في الصم زخونة نسخاتكم كاف الصمانكم نسب كمجر كان أفس من نخبز سحيل بس أجا أملاخ بمحرة أملاخ بدقف أملاخ هنا نبسح مالي حمشاي أب لوكاس شدوشة 35:30 شدوشن جناخس على أتخوما أفكرو صبو كأجبرو كتفديو خي تصبهم على كحو إجزابير نزامس جنون حسماتن رح رحمه عصبهم بزح كخوني وللت العلون كتكونيهم كم تبهم روح زخنة روح راحات كوني يقصلي تموكسي جن أبزخ أخلنا أي مالت دقيم كم فقرات ولد سعبت أملاخ كوني نزح حدك زي عند زي تردينا أو قصر خلطة وقصر سلسة خيرنا نتملخ تخن رخبو كنسقمينا مالت سلقالات وجزابير استمس جنا يخون أنا زي استنتينا أتجزي أنا نجوباء وفي الله الرأي أبونا الرأي دينا ترحل كمان سهم الرأي أنا قاعدة استنتن كواسي كلمة تسمعنا حاولنا ممرتخلو كم دك أملاخ حديث سب إتي كم دك أملاخ ما تنسي اتقبلنا يوم منفس قدس أقول يو سناي جبر سناي مقبر تدالو صدقي كنا زبالة نجر
ክትገብር ድለይ ሓቂ ድለያ ምስ ረኸብካያ ከዓ ኣቃልዓያ እምነትካ ፍለጦ እምነትካ ሕያው ኮይኑ ንበረሉ ትብል ንሳ ከዓ ንሕና ከዓ ከምኡ ክንነብር ባዕሉ እግዚኣብሔር ይሓግዘና እቲ እምነትና ፈሊጥና እንታይ ንገብር ኣለና ናበይ ንኸይድ ኣለና መገድና ከይንስሕት ከዓ በዓል ይሓግዘና ቃል ሂወት የስማዓና መምህር ተኽሉ አሜን አሜን አዴና ትርሃስ አገልግሎትክን ይባርኽ ለይትን መዓልትን ንግሆን ምሽትን ኣብቲ አገልግሎት ኣለኹ ትብላለኽን እሞ ብሓዳርክን ብደቅኽን ተሓጎሳ እግዚአብሔር መስገን ንእምነትካ ፍለጦ ነቲ ዝፈለጥካዮ እምነትካ ንበረሉ እዩ ኣብ ክርስትና ገዜ እንዲ ኮይኑ ተጸጊመ እንዲ ከምዚ እንዲ ኮይኑ ዝበሃል ምኽኒት ዝበሃል ኣብ ክርስትና የለን እዩ ንእምነትካ ፍለጦ ነቲ ዝፈለጥካዮ እምነትካ ንበረሉ ስለዚ ተቐዳሚት ዝጉባኤ ንምንታይ እዩ ኣድልዩ ንእምነትና ብትኽክል ክንፈልጦ ከምኡ ይብሉ ነይሮም ዓባይ ከምኡ ትብል ነይራ ብሓጎይ ከምኡ ይብሉ ነይሮም ሓደ ቀሺ ከምዚ ይብሉ ነይሮም ሓደ ፈላሲ ከምዚ ይብሉ ነይሮም ዘይኮነስ ኣምላኽ እንታይ ይበለ እንታይ ከተዛረበ በሉ ይብሉ ማለት ስለዚ ንእምነትና ክንፈልጦ ነቲ ዝፈለጥናዮ እምነትካ ኣብ ትሕቲ ዝኾነ ይኹን ኩነታት ክንነብረሉ ቃል ሂወት የስማዓልና ኣዴና ትርሓስ ካብተን 3-4 ነጥብ ዝበላን ሓንቲ እየ ሒዘ ማለት እዩ ንእምነትካ ፍለጦ ነቲ ዝፈለጥካዮ እምነትካ ንበረሉ ቃል ሂወት የስማዓልና ኣራይ ካልኦት በመርጌታ አቤት ዲያቆን ሳሙኤል እግዚአብሔር ይመስገን ስለዝነበረና ጊዜ አሜን ቃልዎት የስማዓልና ነኻ ምሳኹም የጸኒሐ ዳርጋ እታ ቁፅሪ ሓደ ዘላ ፕሮፍተይ ሳይከብል ኢለ ደጊም ከም ውሉድ ኣምላኽ ትብል ከሎሲ እቶም ውሉድ ኣምላኽ እንታይ ዓይነት ባህሪ ኸጥርዩሎም እንታይ ክህልዎም ኣሎ ካብታ ዝበልኩም ማየ እዘን ኣብ ትሕቲአን ቀፂለን ዘለዋ ጥቕስታት ምስአኔ ከዛምድ ክፍትን ገለገለ ቁሩብ ከምቲ ክብለና ከሎ ከምቲ ክርስቶስ ዘፍቀረኩም ከመይ ከምቲ ክርስቶስ ዘፍቀረኩም ኣብነት ኣለና ማለት እዩ ሞዴል ዝኾነና ኣብነት ኣለና ከምቲ ንሱ ዘፍቀረኩም ከምኡ ከዓ ብፍቕሪ ተመላለሱ እጂ ይደግማ እየ ዘለኹ እዚኣታ ናትኩም ኣብታ ትሕቲ ኢላ ከዓ ብምስጋና ከዓ ተመላለሱ ብምስጋና ከዓ ይነብሩ ቶም ውሉድ ኣምላኽ ዝኾኑ መንዝርና ርክሰት ስስዐ የብሎምን ቶም ውሉድ ኣምላኽ ዝኾኑ ዝሕፍር ዘረባ ከዓ የብሎምን ቶም ውሉድ ኣምላኽ ዝሕፍር ዘረባ ከዓ ይዛረቡን እዮም ዋዛ ኣብ ኣፎም ኣይስማዕን እዩ እንታይ እዩ ዝብለና ዘረባኹም ብጨው ዝተቃመመ ይኹን እቲ ንሰማዓቱ ንበረኸት ንምህናፅ ዝኸውን ዝጠቅም ዘረባ ዳ እምበር ዘይጠቅም ዘረባሲ ካብ ኣፍኩም ኣይውፃእ እጂ ቶም ውሉድ ኣምላኽ ዝሃንፅ ዘረባ እዮም ዝዛረቡ ማለት እዩ ክስዕን ምንዝርናን ከዓ የብሎምን እዚ ኣምልኾ ጣዖት ኢልዎ ቶም ውሉድ ኣምላኽ እዚ ኣምልኾ ጣዖት ዝበሃል የብሎምን ሓንሳብ ገንዘብ ኣምልኾ ጣዖት ክኾነና ክእል እዩ ውላድ ኣምልኾ ጣዖት ክኾነና ክእል እዩ እዚ ግን የብሎምን እዞም ደቂ ኣምላኽ ዝበሃሉ ማለት እዩ ውሉድ ኣምላኽ ዝበሃሉ ንጎይታ ዝሕጉሶ ከዓ ይምርምሩ ማለት ፍቃድ ኣምላኽ እንታይ ምዃኑ ከዓ ዘስተውዕሉ እሞ ቃል ሂወት የስማዓልና ኣቦና ይቀኒየለይ ስለዝተዋህበና ቃል ሂወት የስማዓልና ኣውና ዲያቆን ሳሙኤል ብሓቂ ዓብ ነገር እዩ እግዚአብሔር መስገን ኣብታ ቁፅሪ 4 ደድሕሪ ሓውና ዲያቆን የስተንትና ነይረ ዝሕፍር ወይ ዘረባ ዓሽነት ወይ ዘይግባእ ዋዛውን ኣይሰማዓኹም ካብቲ ካልእ ምስቲ መቸም እምነት ብባህሊ ክትነብረሉ ከለኻ እቲ ዝኸበደ ዕንወት ኢሉ ንባህሊ ብእምነት ከተማእዝኖ ከለኻ ግን እቲ ዝዓበየ በረኸት እዩ ክደግማ እየ ንእምነት ብባህሊ እንድሕር ትነብረሉ ኮንካ እቲ ዝኸፍአ ዕንወት እዩ ንባህሊ ብእምነት እንድሕር ተማእዝኖ ኮንካ ግን እቲ ዝዓበየ በረኸት ብዙሕ ግዜ ዘይክዋ ዘይካየ ዘይ መዘናግዕ እንዳኣሉ ዘይ ምሕለፍ ግዜ እንዳኣሉ
እንዳተባህለ ብዙሕ ንበረኸት ዘይከውን ዘረባ ይዝረብ እዩ እቲ ዝኸፍአ ከዓኒ እቶም ዝተረዳእና እሞ ከምዚ ከይብሉ በዓል ክስቶ ኢልና ደም እንዳጣዕመና ንፅመመሉ ብዙሕ ግዜ ኣሎ ቃል ኣምላኽ ግን እንታይ ኢሉ ምስኣታቶም ሕብረት ኣይሃልኹም መምህር እውን ኣፀቢቖም ኣስሚሮም ላይ ክገልፁ ከለዉ ማለት መራኸቢና መገዲ ኣምላኽ እንድሕር ኮይኑ ብመገዲ ኣምላኽ እንተተፈላለዩና ብካልእ ዘራኽብ መገዲ የብልና ስለዚ ዘሕፍር ዘረባ ዕሽነት ወይ ዘይግባእ ዋዛ እውን ኣይሰማዕኹም ስለ ቃላቱ እግዚኣብሔር ዝተመስገነ ይኹን ስለዚ ነቲ ዋዛ ዝለመናዮ ኣብ መጋባእያ ኹን ብግልና ኹን ኣብ ስድራና ኹን ዝጠቅምን ዘይጠቅምን ስቂልና ብኣፍና ከነእቱ ክንወፅእ ከም ዘይግባአና ዝወደይ ብሩኽ ዛጓለይ ብርኽቲ ዝሓወይ ብሩኽ ቃል ኣምላኽ እኮ ከምዚ እዩ ዝብል ጎይታ እኮ ከምዚ እዩ ዝብለና ታሪክ ቅዱሳን እኮ ከምዚ እዩ ዝብል እንዳበልና ንበረኸት ክንከውን ይፅዋዕና ዘሎ እግዚኣብሔር ቅዱስ ፍቃድ ይኹነልና ሕራይ ካልኦት ሕራይ ካልኦት ካብዚ ናይ ሎሚ ዘስተንተናዮ ማለት እግዚኣብሔር መስገን ምርጫ እዩ ግዴታ ኣይኮነን ምርጫ እዩ እቲ ምርጫና እንታይ ምዃኑ ክንፈልጥ ግን ብሰርዚ ኣብቶም ደቂ ዘይምእዛዝ ቁጣ ኣምላኽ ወርድ ኢሉ ምክንያቱ ነዚ ዝበለና እንተዘይተገርና ነቲ ቁጣ ኣምላኽ ከም ምርጫ ንወስዶ ኣለና ማለት ብቐጥታ ቁጣ ኣምላኽ ምርጫ ዝመርፅ የለን ካብቲ ንበረኸት ዝኾነና ናብቲ ኣምላኽ ዘቆጥዖ እንድሕር መሪፅና ግን بتزاور مجدي نقطع عملاق مريسنا لنا سلزي خا بسرزي أبتم دك مزاز قطع عملاق يوردي الرأي حاولنا دكتور كفلاي سلت فوقني خالوت انت دا اليوم كسب بخيلي دحن نباهم يزخ ساب ملكة زقبر لنا نباهم الرأي مبار أب فقدي 15 16 كمتي أبونا زبالكمو منهر تخلو نتعزتون ملأختنا إذ معرف سبوق يروم بزرداء نصر زرزيرو منان استمهرو منان يوم قناب زافق دزيئة بممركواس ومبقس بمقبار قرب كواتسق في التنية بأرسي كنياتو كفو إيومو جزي عدكم كم لبامات مبر كم عايش زي كونه كمي بتنقع كم اتملالسو تملكتو استنتني كنياتو كفو إيو بزبلا قلاتي قدوس باولوس كم حواريا كريستوس بزح قفعن مأسرتن أعلفو أمود داخا بسماعة النت عرفو أبز معرف منزرنا سسعي زربع الشنات أملخوت أوت قبرس المات سلازتكس كنياتو كفئيو مبالئو تقبار حاتيات بزملكة يزخون بحاتيات من باركا كموت سلاز قصر أفضع السر تربعتي أتادك إسكازاللخا نقحما كاب موتات تنسي كريستوس كا كبرهالكا يبل السنتنوي نتقنياتو كفئيو زبل مسنابرا سبات نمتحازيو اتي نهزبنا نقرباتنان نزتفلا ليو هزب عالمنان زوردون زوردو زلون مكران سببان نستبهل ازيك انياتو كفئيو زبل قالات حلنان سنبراتن زتنكفيو قدوس باولوس نتوم بمنفس وردوم انياتو كفئيو إلو سحفلهم كله كمتي سمحارو بفقرن برهان كريستوسن كقعازو دا أنبر نتخفو بعشنات بمختال سلوا كيكونون كيتأفؤون كم لبامات كملالسو يمهرون كمزي أبوي مرقتا زتمحرنا يون زتردأنا يون خنزارب عدل هبنا
ቅዱስ ጳውሎስ ሓሳበይ ንክገልጽ ዕድል እንተዝህበኒ እኒያቱ ስለ ዝበለ ክፉእ ዘይብሉ ግዜ ኣሎ ዶ ኢሎም ሓተትክዎ። ኣብ መዋእልና ብዙሕ ክፉእ ርኢና ታሪክ እንተተወከስና እውን ካብኡ ዝገድድ እንተዘይኮይኑ ዝሓይሽ ኣይመሃረናን። ንምሳሌ ብምኽንያት ካልኣይ ውግእ ዓለም እቲ ልክዕ ቁፅሪ ዝሃለቑ ሰባት ክፍለጥ ዘይከኣል እንተኾነ እኳ ቁፅሮም ካብ 35 ክሳብ 85 ሚልዮን ይግመት። ብዝተፈላለየ ግዜ እውን ብዝመሓላለፉ ሕማማት ብጥሜትን ካልእን ሚልዮናት ሃሊቖም። ካብ መጽሓፍ ቅዱስ ንምጥቃስ ከዓ ማይ ኣይህን ሶዶምን ጎሞራን ከነዕል ንኽእል። ኣብ ማእከል እዚ ኩሉ ግን ክፍኣት ዘይዕሾም ቅዱሳት ናይ ኣምላኽ ሰባት ኣለዉ። ብክፍኣት ልቢ ሰብ እግዚኣብሔር ንሰብ ብምፍጣሩ እንተተጣዕሶ እኳ ኖህ ኣብ ቅድሚ እግዚኣብሔር ሞገስ ረኸበ። ኣብቶም ወለዶታት ጥንታ ዘይብሉ ሰብ ነበረ፣ ምስ ኣምላኽ ተመላለሰ። ኣብ ስደትን ባርነትን ካብ ዝነበሩ ከዓ ክንቲ ኣቦና ዝጠቐሶ ዮሴፍን ዳንኤል ምስ ብፆትን ኣብነት ይኾኑና። ቅዱስ ጳውሎስ ኣብ ሮሜ 12:2 ብምሕዳስ ሓሳብኩም ተለወጡ እምበር ነዚ ዓለም ኣይትምሰልዋ ይብለና። ኣብዚ ሎሚ ዝተምሃርናዮ ከዓ ዋላ እኳ እኒያቱ እንተኸፍአ ኣብ ፍቕዲ ሓደ ከምቲ ኣቦና ዝገለጹልና ቅዱስ ጳውሎስ ዝሓፎ ከም ፍቁራት ውሉድ ሰዓብቲ ኣምላኽ ንከውን ይደልየናን ይምህረናን። ስለ ዝተዋህበና ዕድል ይቐኒል ኣቦና ነባኹም። ቃለ ህይወት የስማዓልና ሓውና ዶክተር ክፍላይ ብሓቂ ቅንያቱ ክፉእ እዩ ግዜ ዓዲኩም ከም ለባማት እምበር ከም ዓያሹ ዘይኮነ ከመይ ብጥንቃቐ ከም ትመላለሱ ተመልከቱ። ቅንያቱ ክፉእ ኣብ ዝብል ኣብ ፊልጵ ምዕራፍ 2 ቁጽሪ 14-16 እንታይ ኢልዎ ዘሎ ኣብ ማእከል ዝቕየናንን ጠዋይን ወለዶ ዝብል ኣብ ማእከል ኣምላኽ ብዝገልጾ ማለት እዩ ጠዋይን ቀናንን ኢሉ ማለት ብምልእታ ከንብባየት ጥቕሲ 14-16 ብሓንሳብ ኣለዋ። ፊልጵስዩስ ንኸንቱ ከም ዘይጎየኹ ወይስ ንኸንቱ ከም ዘይፀዓርኩ ነቲ ቃል ህይወት ሒዝኩም በታ መዓልቲ ክርስቶስ ንትምክሕተይ ምእንቲ ክትኮኑ ኣብ ማእከል ዝቐናን ጠዋይን ወለዶ እዚ መንቀብ ዘይብሎም ጉሩሃትን ሕፍቲ ዘይብሎም ውሉድ ኣምላኽ ኮንኩም ከም ብርሃናት ኣብ ዓለም እተብርሁ ምእንቲ ክትኮኑ ንኩሉ ብዘይ ምጉርምራምን ብዘይ ምውልዋልን ግበርዎ እዩ። ስለ ቃላቱ እግዚአብሔር ዝተመስገነ ይኹን። ስለዚ ቅንያቱ ክፉእ ይኽብል ከሎ ኣብ ዘበናት ክፉእ ዝገብሮ ከምቲ ሓውና ዶክተር ክፍላይ ክብልዎ ዝፀንሑ ክፉእ ዘይብሉ ዘበን ኣይሓለፈን። ናይዚ ዘለናዮ ዘመን ክፉእ ዝገብሮ ግን ነቲ ሓጢኣት ሽም እንዳቀየረ ንሓሶት ጥቆማ ንስርቂ ቢዝነስ እንዳበለ ብፍላይ ከዓ እቲ መፅሓፍና ተጠቂሱ ዘሎ ነውሪ ንዓለም ከቢድ ሳዕብን ዘምፃላ ኣንጻር ሕጊ ተፈጥሮ ኣንጻር ሕጊ እግዚአብሔር ዝኾነ ነውሪ ቀደም ሰባት ተሓቢኦም ሰብ ከይርየና ሕጊ ከይርየና እምነት ከይርየና እናበሉ ተሓቢኦም ዝፍጽምዎ ዝነበሩ ሕጂ ግን ኣብ ኣደባባያት ኮይኑ ዓለምና ከም ሕጋዊ ተቐቢላቶስ ኣብ ክንዲ ንሶም ዝሓፍሩ ኣመንቲ ዝሓፍሩሉ ኣብ ቤተ ጸሎት ይኹን ኣብ ቤት ፍርዲ ይኹን ኣብ ቤት ትምህርቲ ይኹን እቲ ነውሪ ዝገነሉ እቶም ደቂ ኣምላኽ ዝደንሉ ክሳብ ክንዲዚ በፂሑ ማለት ስለዚ ኸኣዩ ቅንያቱ እንታይ ቅንያቱ ክፉእ ኢልዎም። ስለዚ ተን መልእኽቲ እንታይ በቲ ክፉእ ክንርዕድ ዘይኮነስ ግዜ ዓዲኩም ካልእ መዘናግዒ ካልእ ሚድያ ግዜና ከይሰርቆ እቲ ንኣምላኽ ዝኸውን ግዜ እቲ ንህይወትና ዝኸውን ግዜ እቲ ንስድራና ዝኸውን ግዜ እቲ ንደቅና ዝኸውን ግዜ እቲ ንሕሙማትን ንጉህያትን ንናዘሉ ግዜ ከይሰረቐና ግዜ ዓዲኩም ከም ለባማት እምበር ከም ዓያሹ ዘይኮነ ከመይ ብጥንቃቐ ከም ትመላለሱ ብጥንቃቐ ድየ ዝመላለስ ዘለኹ
معناته كلتا مقد عشنتن مقد لبنا نسلزل لمك على هيوت يسمع لنا حاونا دكتور كفلاي الراي حاونا ممر تخل مريم مليسكم معكم أبي مرقيتا فقدي عسرت حدا أصل أنا ها أقنحوهم لا أمبرنتي فرزي بقول قبرسي سلمات قبر سلماسي أي تحبروا إذا كلون رئنا لنا سسق إلنا أنت نرئ لنا خوين ناسي أنا حبر لنا مساعتهم مالتي مهنات افتاك على كرونتوس كاب 14 كساب 15 دلاس مستوم زي أمنو أب حدا أرؤت أي تقرنوا تتكبراتهم من دحر ديجا نحنا هون أو تحوسنا لنا مالتي سكن بلي قلنا مالت نتسد كن حاتياتن انتي الراقبو افتح انتوي ون كن مهار كلنا رئينا ويس نبرهان مستسلمات انتي حبرت الله حجز انت ديتا زاريبنا انت سئلنا نسمع لنا كم زحابرنا إنا نمسلموني اينو حجب صراحة خافقنا ايو ويكا يخبرنا هون من البات كنا زارب والله اينو خيلن جن اتي خنفلط او زقبعنا خنفلط علينا تواهيبنا ايخا كم يقرنا إنا نفلط تحمى أن تصبقون تواهيبنا ايو نعو مسفلتنا جن كنبرولو لنا نتحمى زخونا نقر كنك قالوا علن ساينا ترى المهار ما أنا أكل من بين مريت أنا زي حاسب ثاني حاجن ملي سوما يوم تصبق يرى قال لي هو تسمع لنا اللي هو تسمع لنا حاونا نمرتخ ماريا هو قن هو دعمبر نتفرى زي بقول قبل سلماتسي عاي تحبر ويلو بك قن حوي يوسف عز النوري بقدم أملاخ يلو نقستيا دلايا كم تقبر كم تقتل كم تأسر يفلت يصبغ غير قن حوي يلو بك أرى يقبرني زي كونسي نسخي بعلت بيت علوكي بعلت بيتكي أبزو كله نجار كسلتنا نخلو نعاقن أيفك أدليني أنا أحق زي يفكرون نجار أي قبرني له كبرني زخر اسمي يخونوا هو سلازي السربيت أي السرني له زي كونس كاب حقي أب أيوب أبونا بزح حق زي تغسوا حاتيات كام مقبار مكرا مقبال مريض كاي خامو دقي من حاتيات كي تملس فتنكقي اتم سلسته من سيات بينما يكونون فارسن بابيلون نيروم اشحات نبيات اشحات كهنة اشحات نيروم يوم مالت انتاي كم زغبرو بغبو مصحف እንደዚህ ገረጸልና አብቅድመ አምላኽ አብቅድመ ንጉስ ቀሪቦም አብጣኦት አይንሰግድን ፈጣሪና አይንኸድን ከም ዝበሉ ግን አይተጠቅሰምን በጀካ ዘም ሰለስተ ምን ሰያት ማለት ስለዚህ ሎሚ ትእዛዝ ንጉስ ዘይኽበረ አምላኹ ዘይከሓደ ኣብዚ አምላኽ ኣብዚ ጣዖት ዘይሰገደ በሐዊ ከቃጸሊ ምስተባህለው አምላኽና አምላኽ ምን ነጋፊ كادحنا እንደዚ የድሓነና ግን በዛሐው ሓሊፍና እንተ ኮይና ክነኽብሮ ፀገም የለን ኣብ ጣዖት ክንሰግድ ኣምላኽና ክንክሕድ ዘይኮነስ ምሳኻ ክንዛረቡን ግዜ የብልናን ንዓኻ ምላሽ ክንህበካውን ኣየድልየናን ኢሎም ክብሪ ንዝኽሪ ስሙ ይኹን ንዘለኣለም ከዓ ይበርህ ኣለዉ ማለት ንውሉድ ወለዶ ንዘመን ዘመናት ኣብ ሰማያትን ኣብ ምድርን ኣብ ጠፈርን ክበርሁ ክነብሩ እዮም እዚዩ ተስፋ ደቂ ኣምላኽ ከዓ ስለዚ ግን ሕወዳ ኣምበር ነትፈለ ዘይብሉ ግብረ ጸልማትሲ ኣይ ትሕበርዎ መጀመርያ ብውሽጥና ኢና ንነጽጎ ማለት ትምስይ ሕጊ እግዚአብሔር ዝቃለ ፎበልዎ ከም ዝብል ብውሽጥና መጀመርያ ንነጽጎ ማለት ድሓር ብቃል ኣብ ዘድሊ ብቃል ብግብሪ ኣብ ዘድሊ ብግብሪ بحلنا بزدل بحلنا بصلوت بزدل بصلوت كا نجنحوي كبرنا زخر سميخون رايك على هوت يسمع لنا حاولنا من مرتخم مريم تمني تحبتنا يتحافي بالكل خنا هجرة خوني عن تبي عن تبي أبني الراي كالوت أبزم عرف حموشة جبر أي تجبر ينزل بمولين مالتي سلازي نال بعد دم جناز مثلا ناون دقيمنا خنن بابا تردانا يو زستنتنا يو زي تردانا نقدر تلوها أتادك إسكا زلوها نقاح مو كموتان تنس أبتبل دحرينا يا من فرق قبره الله موتات تباهلو أب إمنت زي الله موتات تباهلو أمن تخينهم قبر إمنت زي قبر نتحقق እግዚአብሔር زي كاتاتلو نتحقق ቤተ ክርስቲያን زي كاتاتلو በቃ ንስም አመንት ተባሂሎም ጉዳያት ከህልዎም ከሎ ገለ ነገር ከድል ከሎ ጥራይን ቤተ ክርስቲያን ዝመጹ እዚአቶም ታይልዎም
ምኡታት ኢልዎም ማለት እዩ ስለዚ ኣታ ደቂስካ ዘለኻ ንቃሕ እሞ ካብ ምኡታን ተንስእ ክርስቶስ ከዓ ከብርሃልካ እዩ ኣራይ ካልኦት ራይ ቁርብ ደቃይቅ ኣለዋና እግዚአብሔር መስገን እዚ ትኹል ቃል እዩ ማለት እዩ ምስ ኣምላኽ ከነንብር ሓይሊ ዝኾነና ምንባር ጥራይ ዘይኮንና ከዓ ነዚ ዓለም ብተስፋ ክንነብሮን ናብቲ ዝመፅእ ዓለም ከዓ ብተስፋ ክንጥምትን ዘኽእለና እዚ ትኹል ቃል እዩ ማለት ካብዚ ሓንቲ ደቂቕ እንድሕር ወፂኡ ሰብ ፍልጠቱ ማዓርጉ ፍልጠቱ ደረጅኡ ተመክርኡ ብዘይገድስ ካብዚ ትኹል ቃል ሓንቲ ግዜ እንድሕር ወፂኡ ማለት ኣብ ሃይወይ ሙሉእ መዓልቲ ብጥንቃቐ ክትዝውር ውዒልካ ሓንቲ ደቂቕ እንተ ደኣ ኣስጊልካ ናይቲ ሙሉእ መዓልቲ ዋጋ እግዚአብሔር ይሰውረና ብኸመይ ከም ዝውዳእ ማለት ኣራይ ዘስተንተናዮ እግዚአብሔር ዝኸፈተልና ኣፍ ደገ እዩ ዘስተንተናዮ እዚ ተማሂረ እዚ ተረድየ ንብሎ እንተሎ ወይ እውን እዚ ኣይተረዳእኒ ንብሎ እንተሎ ኣራይ ስለ ቃላቱ እግዚአብሔር ዝተመስገነ ይኹን ሕቶ ወይ ርእቶ ዘይብልና እንተኮይኑ ኣቦና ብመልአከ ሰላም ቃለ ምዕዳን ገይሮም ብጸሎት ከዓጹልና ነቦና ናብ ኣውደ ምህረት ብክብሪ ይዕድም ربنا يغني لي دقيمة كلهم كما يمسخهم كما يغنيهم حونا ممرتخلو زيابير أملاخ ممليسو مقلاسو يبزحلكا سأقو دما يفسسلكا خلو جزيه كتغلغلو دما ممليسو زيابير حيلي يهابكا مزمور زمركي هفتنا ملو كموينتا معرف زنببكم زنببكن كابزخن مهارو زمسنا معرف حمشتا دما كل خاتكم كم حتى ديو دستنتنكم مديو حسابكم كتقلصو نزقو بقى زخون دما كتكافلو تصنحكم كلكم زيابير زمن قلقلتكم يبارخ كله تباهيليو صبق يرو سفيحو حونا ممهر قليس النايو جن زي أنا وبو الشيخ قد فايلو حنت نقر قد يفلي مثلا نما أبانا لما يمكن إيش تايدم معنا هو الشيخ مالتيو بزح جزية تا معرف حمشته قصر عسران سلستان قصر عسران كلتان عسران سلستان سي كمتي كريستوس رئيس محور زخانة نسن مرحان سقو خايو سبعي كرئيس سبيت يمو أتن أنستي كم نقوي تاجر كن نسوت كن تعززهم كم تأتى محبر نكرساس تأززهم أدماء أنستي نسبت كن بخلو نسبتهم بخلو يتعززهم كم تكرساس نمحبر زف قراءة مسوت أنسهم أفكروا النبلة إذا خيت حونا ممبر انتهي لنا نيرو أبنى يسب دمهارو كاب مئزاسي مفكار يخبد ويدما مفكار يعبي لحقيو مفكار عبي زحق زي بقال كيدان كان أسر كلنا دارقا قال دك أنسيو مش وصانا قال لهم حتى زقرب سبعي رئيس السبيتي إيو تبلو كل جزية سبيت تحتي كم زبال نجار يلا رئيس السبيت تغنى أب أجرخ أمر قص عزبل يلا زي أدا كان تاير عيد بالدلة ولا رئيسات تغنى
كم تكرستس نمحبرو زفكرا أتم سبقت أنستخوم أفكرو مخنياتو ناي كرستس مفكار ناي قال مفكار أيكونن ناي زربا مفكار أيكونن ويناي قال نجر تسكيم كامتسيخا هي بمجلس فقر يكونن تبجاونتي هيوت محلافيو بجا محلافيو حجي اترأسي زخانة سبيت غت أزازو أسد ما خفكر حواري أول ززارة وزلو اترأسي زخانة هيوتو كحلف الله لو مسأقم تايزلو كتأزازكا عند حركوينا قدم كتفكرا عند حركون كادما قدم كتأزازكا اللوازب هلالو أبقى الكيدان قدم خنا الدبهال يلن ويتفرم كونترات يلن منياتو زي أب زمنا فتح زبزحب كريستياناتي انت عند حري الناس عن مردائي مالتي كم بهلي أبعدنا سمعنا ندع سمعنا زعبنا انتاي نبعرا ملسن سبيتي أبسالستي زبهال زربا والنري بعراي كيدكا تحرص أنيحا كملس كله بتسلع عقركا توقع خان نخملس نسبيت دما لك عبسالستي بتر موقعت يدلي اندا تبهلئيو تعبيو إذن مس قال أملاخ حقن كبدني أنصار قال أملاخي سيطاناو نغري دما نسبيتي أمس أبسالست بتر زي كونسي سبعي نسبيتو هيوتو كحلف اللهم زلو بجاك حلف كم زلو ادمياك حلف كم زلو إذا دما كم من سلازغونه كم كريستوس كريستوس تعزيزنا يديو بج حلف لنا كريستوس قال نجر قدم خنات غيرنا ويدما قدم خنات حتيتنا ديو بجانا حليفو أيكونن بخمو أفكيرنا أما إزي إنكازي حبا دماز زبها أيكونن سبعي تأزازون تايو كفكر كم تازل لا تخفكرا ناي سبيت سرحة غنتايو كم تازل لو نسبعيا كتأزازو اندحر كم تازل لو تأزيزاتو كاب سبعي دما فقر غتركبيا اندحر كم تازل لو يقرأت عند حركم تازلاتا أفكروا اتسبعي نسويتو دما كاب سويتو انتاي كركبي مئزاز كركبي جن كتأززني إلكا يكون كان تفكرا كفكرني إلكا يكون كان تأززو سبيتي ببيت كريستيان سبعي دما بي كريستوس تمثيلو الله حادنت سبعين حادنت بيت كريستيان كريستوسن كسع معاسي كسع مودعتاي حادنت سبعين سبيتن دما كسع معاسي كسب علة مقابر ايو أما يقرأتا تصلني حواريا باولوس انتايلو أتم سبوت قدامي بيتروس معرف 3 قطر شوعته أتم سبوت صلاتكم انتي كي عقت
كم مسدخم تفطرت كم موارسكم نصقى هيوت غيركم ان اخبركم من كمو مس انستكم بأمرو نبرو سبيتها ابز طرح يكونتن منابرتها كم موارستها نصقى هيوت يزبل دلو صلاتكم كي عقت ان اخبركم من كم ادما بأمرو نبرو بأمرو انتايو بعقلي بتعقستي بفلتت بخم نبرو صلاتكم كي عقت إلو بزعبا دق انسيو كزارب كله دما اب قلسيه معرف 3 قصر 18 تايبل اتن انستي كنتن غويتا زغبا غركن نسبؤتكن تعززهم كنتي نغويتا زغبا غركن نسب ايكن كتأزز خلخن نغويتا كم تأزز زلخن كم خنبل كلنا انتايو كاب كروسس زفلي كاب امنتكم زوص انا جبره ويدما اب كحدت كوين ناب كحدت كوسدكن تعززهم مالت ايكونن امنت هيوت اواغ عداغا اي اتوني جن اتنانستي كم تنغويتا زغبا غركن نسبؤتكن تعززهم لومي يخدننا امبر كندي نغر يزلو تتتناخلك سبعي نسويت سبيت دمان سب آيات تنكلت نمن تخاتن كل دلخ انا املاح سبعي كاب غزان دحروص نمن يخاتو صزلخ انا كرسس يخاتو صزلخ تسغو زلخ وين سبعي تأثير كان من يخات تأثير زلخ انا كرسس يخات تأثير زلخ نسبيتها تزيف كركان سبيتها شالا إلكا بشللتنا تريخا انتاي قدسني تبل تخون كادما ازدما انصارتي زتبجوكا بروسس انصارو اخات خي زلخا مالتي كله سبعي نسبيتو تبدله سبيت دما نسبعيا تبدلت نأملاخ ابدل كم زلو كم زلا كم زلو اما سبعي كفكر سبيت دما كتأزز إذا قال أملاخي كنغبرو زلونا إدما سلزي تعززتني تايلي يفكرا سلزي يفكرني إن تايلي يئززو زبهال نجر يلن كاب كروسوس زفلي كاب امنت زوص مسفت آري زبا استخوينو كتأززي تخلني خا كالي اقد كله كتأزز السلمة بكل نجر كفكر بجا كمت كروسوس سلام حباريلو بجا زخانة سبعيون مخنياتو سب نسوقو داز الله ايو كمتن نفس زكانا خانو سبايتو دمان تايا اكالي ادقيم حدث غا امبر كلتا ايكونون نتا املاخ زوغات امس سبعي فليو سبعي ابونا ادئني حدق مش سبايتو خا يتابق اما زي زمن كبيد زمن ايو كم قال املاخ حدارنا كم قال املاخ شدانا كم قال املاخ انا منابابرنا كخون يابير نخلنا يحجزنا مخنياتو قدوس قال كيدان صنوع قال كيدان فقر زلو قال كيدان متحللاي زلو قال كيدان متأززات زلو قال كيدان انت دقا هاليو
تاسدرا برخت تخون تاسدرا برخت تخوينا دما اتعد برخت تخون اتعد برخت تخوينا دما فن كلن عدتات تأكيبا ما هاجر سلازخونا هاجر دما برخت تخون اب غزاز جمر عقرقر كما يقرا سلام زلو هاجر كتكون اب سو اي سبيتن جمر عقرقر كما يقرا سلام زلو فقر زلو سدرا غزا كتكون اما بقال كيدان زجمره قدسنا فقري متحللاي قدس سدرا قدس عدي قدس هاجر كون يخئل ايوب اما اتقبر قال كيدان اتخبر 70 سبيتن فليقنا اجامنا زز تأززنايو كنقبرو زقبعنا خنقبر እግዚአብሔር ንኹልና ይحግዘና ሰባቲና ጎድለና ጎደለ ዘይብሉ አምላኽና ኣለና ኡንጠምት ሰባቲና ደኺመ ክንብል ንኽእል ኢና ኣቱም ትፅዕሩን ፀር ዝኸበደኩምን ናባይንዑ ክዕርፈኩም ናብቲ ሓይሊ ዝህብ ዕረፍቲ ዝህብ ናብኡ እንዳጠመትና ኩሉ ክንሰግሮ ኩሉ ክንሓልፎ ንኽእል ኢና እሞ ብከምዚ ክንነብር እግዚአብሔር ንኹልና ይحግዘና ንኹልኩም ድማ እግዚአብሔር ዘመን አገልግሎትኩም ይባርክ ስለ ሁሉ ተሳትፎኩም እግዚአብሔር ምሳኹም ይኹን ብርኩም ሸት ግበረልና እሞ መደብና ብጸሎት ክንዓጹ ሓንሳብ ኩልና ብጸሎት ሓፍ ንበል እንት ሰላም ዝጽለ ጸሎት كم بحدش كلن زح እግዚአብሔር በጎይታናን መድኃኒታን ኢየሱስ ክርስቶስ ምንት ሰላም ዝሓንቲ ልዕሊ ኩሉ ዝኾነት ቅድስት ቤተ ክርስቲያን ልምና ኣለና ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ኩሉ ሰላም ስልጣን ዘለዎ እግዚአብሔር አምላኽና እዩ ምንት ሰላም ጸልዩ ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለማሃበና ናን ዝበደልና በደሎም ከም ዝሓደግና ለበደልና ንኣንሳና እንደገልኒ وقفالحنا نمبر فتنا يتأتونا نقصنا خايلين كبرنا زال عالمنا كائما أمين وزت يا مريم بنا قدس جبريل ملا سلام لك الله بحلنا غدن قليخي بسكاخون دن قليخي أدي جابير توات كوي تاسراوي سلام لك الله نسخي كابان السبرختي خفرا كرسهم برخيو وملتس أجا جابير مساقيو وفسيت دسولكي أتيت ناصري لنا نفتو دغيس كرساس منتانا محرت لمن لنا أمين ونقول تحجي جابير إننا كان مالكنا لنا ونقول سلام هبنا واللي يبقى خمعو جابير قرينا سقاخاو نفسنا جاكا نفلت بعد أملاخ بنا قدسم كان سمن نتسوعنا لنا بسمايا ذو الله نسخة سلام كعبلنا وسقلنا عدر أبزع على من دون بارنا بسلام حبهم كل ما راح تنسوا السلطان بقدسم كان سلام حبهم أبزريانا نزلوا موقع انت عذاب كأم خراب أما تاونا موتانا نزلوا قراوتنا بقول سلام حلوهم بهدؤن بعنعن هوات كنبرن بقول سنة يمدخل ما ناغاني جابير بنفرح حياونات كنركبن كرساس مسؤول من فز قدسم بسجانا صنعتهم بؤزلك على من كل سعن نزل عالم امين محر املاخ محرنا يغرب هذا املاق رب لنا ساعات ما علت تبارك لنا قدس جابير املاخنا ساعات زمش زياد ما بارك لنا صلنا يصلوت ساعات تقبل لنا ساعات سميعها مع زغور المحر زور موداتنا زصبق جبرلنا فمهرنا يقال كادم مع جابير املاخنا كنبرلو كنمالالسلو كن أبتكبار كانوا علو قرنا دم صدقلو نسخ حجزنا قال كان إجراي مبراتين ما قدي برهاني تباهي إمه بقال كات التماريحنا كلنا قرنا برهاني خون ما أملخنا برهاننا غيت أفه قال كاخن مرح أملخنا حجون نسخ حجزنا ندخل لخن مهارات صنحنا أبتشدان زلنا دي أب كل زلنا جابير أملخنا بفقري بسلام بمتحللاي بمتأزاز كنا برجابير أملاخنا حجون صقا خابز حلنا معاتا قرلنا محرتا وردلنا تطعم عدلنا زولدنا ينبارك قدس كعبيلنا نتكا قبرلنا ما نفوسلنا حزنا نتصانا نعلنا تعرف من قصغور سرنا دلات دسانو يتكايد برخة زرق حلهم سرات فتحلنا وفرو دحاني اتولنا زقوشو دحان ملسلنا ساناسو لازو عالكان مسكنكا
بسانا تحدر ما نمعقبك بناي دينا قدس رنجل مريم مالادنا بناي ملاك ترادة أنت بناي نبياتنا ورياتنا صادقان سمايتاتن صلوتاي تفلينا ودي سب موداتو انت تصبق اي موداتا كلنا تصبق لنا موداتا كلنا تصبق لنا موداتا كلنا تصبق لنا سمايات تنبر ربنا سمكا يقدس منقصات مسا واركام طاب سمايكم دما مدري يكون علات مقبنا لما هبنا انا نزودلنا بدلنكم زخلقنا لهم بدلنا اوسانا دقلنا كفاد احنا نمبر فتنا يتتونا منقصن خيلن كبر نزل عالمنات كائما امين وزت يا مريم بناي قدس جبريل ملا سلام لك له حلنا غدن دليخي بسقاخون دندليخي أدي جابير صوات كويتا سراوي سلام لك الله نسخي كوان السبرغتي يخي فركر سخم برغي وملي تتسقى جابير مساخي وفي الست دس والكي حتياتنا خسري لنا نفتو ودخي يسكرسوس منتانا محرات لمن لنا أمين فتاوي سرق جينا أملاك المدان يسكرسوس كانيكا كانا سرات عدم ساتي أبس ولدو لبروكا ساتي بران أنتم أوي قنات وإيدي قنات وران سايرو قنات ببس مكمو كنو فتانو نتحاني يرسيان سكولان سمات زيو مهارنا كورسس مال عصر تغلطين زيو مهارنا كورسس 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 كمون بنت اجزيتنا مريم مهارنا كورسس مال عصر تغلطين بنت اجزيتنا مريم عن كورسس بنت اجزيتنا مريم مهارنا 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 كورسس سقا قويتنا يسوس كورسسن فرق جابير ربون حبرت منفس قدسن ابلع علينا ابلع لكلكم من ابلع لا ابزز لنا يبوتان اصفن دربن كويني ورد كبرن مسكانا املاخ يكون برخلي تكبر لنا كلكم دما زمن أقلقلتكم يبارخ امين امين قال هيوت يسمع لنا بنا تسلي صلوت تمهللنا يوم هللا كله كن من እግዚአብሔር عليكو معات زغرر محرت زغرر يقبر لنا استمرنا تمرتها 30 60 100 سنه يفرفريو تندحنا له خنصدقلو كنغلغللو نا እግዚአብሔር ቅዱስ ፈቃድ ይሆነልና كلكم نتقدس ቤተ ክርስቲያን ትህቡ አገልግሎት እዚኹም ስራሕኩም ናወሃይድኩም ብትባዓትን ባንቃድዎን ክትከታተሉ ወዘምስኹም ከዓ ቅድስት ቤተ ክርስቲያን ትብሕቡ ዝርኢ እግዚአብሔር ሴተ ጻድቃን ኣስበትውታን ይኽፈልኩም ትብል እቲ ክሳብ ሰዓት እዚ ብዳሕነ ሰላም ዓቂቡ በዚ ቅዱስ ኣገልግሎት ጀሚርና ክንፍፅም ዝረዳእና ዝመርሐና ዝዓቀበና ልዑለ ባህሪ ፈጣሪና ነዚ መፅእ ጉባኤ ከዓ ብዳሕነ ሰላም ዓቂቡ ብከምዚ ክጋባእ ናይ እግዚአብሔር ቅዱስ ፍቃድ ይኹነልና ቶም ليتنا سلام ليتي توم معلتون كا سلام معلتي بسلام يرخبنا قال هو تسمع لنا هو تسمع لنا والله انا قال هو يسمعنا ስለዚ ነበረና ናይ ትምህርቲ ግዜ እግዚአብሔር ዝተመስገነ ይኹን ቃለ ህይወት የስማዓልና ብሩኽ ለይቲ امين قال هو يسمع لنا وتسمع لنا وتسمع لنا امين نقول له احنا قال هو يسمع لنا ቃለ ህይወት የስማዓልና ቦታትና መምህር امين አንፈደሩ ብሩኽ ለይቲ امين نقول له احنا قال هو يسمع لنا سلام ليت بسلام يرخبنا አሜን ቃለ ህይወት የስማዓልና አገልግሎትኩም ባረኽ ብሩኽ ለይቲ نقول له احنا قال هو يسمع لنا اقلقلت كلها يبارك እግዚአብሔር ተመስገነ ይሁን